ሎማዓንቲ እስኪ እግዚኣብሔር ይመስገን፣ ኣበየናይ ዓይነት ጎዳጉድን ብዘየገድስ፣ ኣበየናይ ዓይነት ዘንሸራትት ወገን ብዘየገድስ፣ ኣበየናይ ኤርያ ንህይወትና ስትራግል ንገብረሉ ወይ ድማ ንቃለሰሉ ብዘየገድስ፣ እግዚኣብሔር ግን ቃሉ ክልእኽ እዩ። ኣሜን። ቃሉ ልኢኹ ክፍውስ እዩ። ካብ ጎዳጉዲ ኸዓ ብዙሓት ከውፅእ። እግዚኣብሔር ይመስገን። ክንፅሊ ኢና ሓፃር ጸሎት እሞ ናብ ቃል እግዚኣብሔር ክንሓልፍ ኢና። ጎይታ ይባረኽ። እግዚኣብሔር ኣምላኽና ንባርኸካ ኣሎና። ብየሱስ ክርስቶስ ስም ኣብ ማእከልና ስለ ዘለኻ። እግዚኣብሔር ሓደ እኳ ክምህረኩም ኣየድልየኩምኒ፣ ቅብኣት ካብቲ ቅዱስ ተቐቢልኩም ኢኹም እሞ ተጻሒፉ እሞ ሎማዓንቲ እግዚኣብሔር ቅብኣት ካብቲ ቅዱስ ኣብ ማእከልና ስለ ዘሎ እቲ መንፈስ እግዚኣብሔር ሃሌሉያ ኣብ የሱስ ክርስቶስ እንሆ ካብቲ ኽሩት ጉንዲ እሰይ ሓደ ሱር ክጭጭብ እዩ፣ ኣብኡ መንፈስ እግዚኣብሔር ክዓርፍ እዩ ተባሂሉ ከም ተጻሕፈ፣ መንፈስ ጥበብ፣ መንፈስ ኣእምሮ፣ መንፈስ ምኽሪ፣ መንፈስ ሓይሊ፣ መንፈስ ፍርሃት እግዚኣብሔሩን ሃሌሉያ ፍልጠቱን እቲ ዘስተምህር መንፈስ ኣባና ኣብ የሱስ ዓሪፉ ዝነበረ ኣባና እውን ዓሪፉ ስለ ዘሎ ኣመስግነካ ኣለኹ። ሎማዓንቲ ድማ እዚ መንፈስ እዚ ንነብሲ ወከፍና ከከም ዘድልየና ገይሩ ሃሌሉያ ቃልካ ከማቕል ስለ ዝኾነ ኣመስግነካ ኣለኹ። ከምቲ የሱስ ክርስቶስ እተን ሓሙሽተ ዓሳን ሃሌሉያ ነተን ክልተ ዓሳን ሓሙሽተ ስብሕትን እግዚኣብሔር ንብዙሓት ዝመገበ ከከም ዘድልዮም ዘማቐሎም፣ ሎማዓንቲ ድማ ንኸከም ዘድልየና ፈውሲ ዘድልየና ፈውሲ፣ እግዚኣብሔር ሓይሊ ዘድልየና ሓይሊ፣ እግዚኣብሔር ስልጣን ዘድልየና ስልጣን፣ እግዚኣብሔር ብዘለናዮ ኩሉ ዘድልየና ሸነኽ ንስኻ እግዚኣብሔር ብቓልካ ተዛሪብካ እንሆ ንነፍሲ ወከፍ ሰብ ከም ዝደለይካ ጌርካ ስለ ተማቕል ንባርኸካ ኣሎና። ብየሱስ ክርስቶስ ስም ሕጂ እውን ደጊመ ጽሊ ኣለኹ ጎይታ። ቃለይሲ ከምቲ ሃሌሉያ ሃሌሉያ እወ ቃለይሲ ከምቲ ሞዶሻ ንኣኻውሕ ሃደሽደሽ ዘብል ዶ ይኮነን? ቃለይሲ ከምቲ ሓዊ ዘይኮነን ተባሂሉ ከም ተጻሕፈ፣ ሎማዓንቲ ሓሰር መሰር ዘበለ ኣብ ህይወትና ዝበልዕ ሓዊ ቃልካ በኢየሱስ ክርስቶስ ስም ኣብ ማእከልና ስለ ትገልጾ ተመስገን። ሎማዓንቲ ልብና ምእማን ኣብና ዘሸገረና ንስትራግል ንገብር ዘለና እንሆ መዶሻ ዝኾነ እግዚኣብሔር ናይ ህይወትና ኣኽራን ብቓልካ መዶሻ ሰዲድካ ሓሸምሸም ስለ ተብሎ ብየሱስ ክርስቶስ ስም ንቓልካ እውን ክእዘዝ ስለ ትገብሮ ነመስግነካ ኣለና። ልዕል ዝበለ ሓሳባት ምስ ፍልጠት ኣምላኽ ዝጻላእ ነገር ብቓልካ እግዚኣብሔር ምርኮ ስለ ትማርኽ፣ ሎማዓንቲ ኣእምሮ ዘበለ ምርኮ ስለ ዝማረኽ ንዓኻ ኣመስግነካ ኣለኹ። ብየሱስ ክርስቶስ ስም እዚ ስለ ትገብር ተመስገን። ንዓኻን ንመንፈስካን እግዚኣብሔር ኣቦ ኣሕሊፍና ግዜና ኢንተራፕሽን እግዚኣብሔር መንፈስካ ብሓይሊ ክልቀቕ ሎማዓንቲ ብየሱስ ክርስቶስ ስም ንጽሊ ኣለና። እዚ ስለ ትገብር ተመስገን። ክብሪ ኩሉ ኸዓ ንዓኻ ይኹን። ኣሜን። ሃሌሉያ። ክብሪ ንዓኻ ይኹን፣ ክብሪ ንጎይታ ይኹን። ኣሜን። እግዚኣብሔር ይባረኽ። እግዚኣብሔር ሰናይ እዩ። እግዚኣብሔር ሰናይ ስለ ዝኾነ ከዓ ሎሚ ኣለና። ሎማዓንቲ እግዚኣብሔር ይመስገን ኣብ ልበይ ዘሎ ቃል ሃሌሉያ። እንሆ ከምዚ ልደት ሎሚ ክንሓስብ እንከለና ጎይታና የሱስ ክርስቶስ ኣብቲ ዓለም ምንም ናይ ምድሓን ተስፋ ዘይነበረላ ግዜ ሃሌሉያ ኣብቲ ኩሉ ብሰንኪ ኣዳም ብዝመፀ ሓጢኣት ንኩሉ ሰብ እንዳተጓረተ ናብ ሲኦል ዝግፈፈሉ ዝነበረ ግዜ የሱስ ክርስቶስ ሃሌሉያ ነቲ ምልኣት ዘመን ብምድሓን ክዛዝሞ እግዚኣብሔር ይመስገን ዝግለጸሉ ዝነበረ ግዜ ምዃኑ የዘኻኽረና እዚ ግዜ እዚ። ስለዚ ድማኒ ባህ ይብለና። ስለዚ የሱስ ክርስቶስ ክውለድ ከሎ የሱስ ክርስቶስ ተወሊዱ ኣብዚ ዓለም ምስ መጸ እንሆ ከም ሰብ ፍጹም ሰብን ፍጹም ኣምላኽን ኮይኑ ሃሌሉያ ተወሊዱ ምእንታና ክብል መከራ ሃሌሉያ ጸጊቡ ኣብ መስቀል ውዒሉ ኣብ ሳልሳይ መዓልቲ ከዓ ሃሌሉያ ሞይቱ ተቐጥቂጡ ኣብ ሳልሳይ መዓልቲ ከዓኒ ትንሳኤ ሃሌሉያ ኮይኑ ንዓና ዝገበረልና ዘዘኻኽረና ግዜ ስለ ዝኾነ ሃሌሉያ። እዚ የሱስ ዝመጸሉ ምኽንያት ንምንታይ እዩ ዝብል ቃል ኢና ኣብ ውሽጠይ ዘሎ ማለት እዩ። የሱስ መጺኡ ዋጋ ክኸፍል ንምንታይ ተገዲዱ? ንምንታይ እዩ ዋጋ ከፊሉ? ንሕናኸ ካብቲ ዝተኸፍለ ዋጋ እንታይ እዩ ናቱ ውጽኢት ኣብ ህይወትና ክንምኮሮ ዝግብኣና ዝብል ቃል እየ ኣብ ልበይ ዘሎ። ሕጽር ብዝበለ ከምዚ ዝበለ ኣርእስቲ ሂበ ኣለኹ። ናይ መስቀል ስራሕ መሰረት ኩሉ በረኸትን ዓወትን ዝብል። እግዚኣብሔር ይመስገን። ጎይታ ይባረኽ። ሃሌሉያ። ሓጢኣት ንዘለኣለም ንህዝብታት ኣብ ሞትን ኣብ መከራን ኣብ ሽግርን ኣብ ሕማምን ኣብ መርገምን ኣሲርዎ እንከሎ፣ ሰይጣን በቲ ብኣዳም ዝረኸቦ ኣክሰስ ንደቂ ሰባት እንዳጨቆነ ብዘድለዮ ኩሉ እንዳደቆሰ ክነብር እንከሎ የሱስ ክርስቶስ ተወሊዱ። ሃሌሉያ። ካብዚ መታን ከውፅኣና። እቲ መሰረት እንታይ እዩ ነይሩ? ሓጢኣት። ሓጢኣት ኣዳም ኣብ ገነት ሓጢኣት ምስ ገበረ፣ በቲ ሓደ ድማ ናብ ኩሉ ሰብ እንታይ ኣተወ ብለና? ሓጢኣትን ሞትን ኣተወ። በዚ ከዓኒ ኩሉ ዓይነት መከራ ኣብዚ ዓለም እንሪኦ ዘለና፣ ሕማምን መርገምን ድኽነትን ካልእ ዘይምስኻዕን ጽላለን፣ ሰላም ናይ ኣእምሮ ዘይምህላውን ምስ እግዚኣብሔር ብሕብረት ተጣቢቕካ ዘይምኽያድ፣ ካብቲ ናይ እግዚኣብሔር ዝመደበልና ህላውነት ወፂና ሰብ ከርተት ክብል ንሪኦ ኣለና። ስለዚ ብሰንኪ ሰብ እዚ ኩሉ፣ ብሰንኪ ኣዳም፣ ደሓር እውን ሰብ ባዕሉ ብዝገበሮ ሓጢኣት እዚ ኩሉ ናብ ዓለም ኣተወ። የሱስ ክርስቶስ እምበኣር ንዓና እቲ ውርደት ኣብ ምሳሌ 14:34 ሲ ጽድቂ ንህዝቢ ልዕል የብሎ፣ ሓጢኣት ግና ውርደት ህዝብታት ይብል። እዚ ውርደት ህዝብታት ተኣኪቡ እንከሎ እምበኣር የሱስ ክርስቶስ ዝተገለጸ ስሙ ብሩኽ ይኹን። ውርደትና ከጥፍእ ስለ ዝመጸ እግዚኣብሔር ይመስገን። ብጣዕሚ ደስ ዝብለኒ ቃል ኣሎ ኣብ ሮሜ 5:17። ሃሌሉያ። ሞት ብኣበሳ እቲ ሓደ፣ በቲ ሓደ ካብ ገዝአ ይብለና። ብኣበሳ እቲ ሓደ ማለት ኣዳም፣ በቲ ሓደ ካብ ገዝአ፣ እቶም ትርፊ ጸጋን ውህበት ጽድቅን ዝተቐበሉ ግና በቲ ሓደ የሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኡ እዮም ይብለና። እምበኣር ሓጢኣት ኣክሰስ ረኺቡ፣ ብሓጢኣት ሞት፣ ሰይጣን፣ ኩሉ ንሰብ በዚ ኩሉ ውርደት ካብ ገዝኡ፣ የሱስ ክርስቶስ ድማ እቶም ንዕኡ ዝረኸቡ ውህበት ጽድቅን፣ ሃሌሉያ፣ ጸጋን ዝተቐበሉ ኣብ ህይወት ኣዝዩ ብዙሕ ክገዝኡ እዮም ይብለና። ሕጂ ኣብ ህይወት ኣዝዩ ብዙሕ ክገዝኡ እዮም ማለት እንታይ እዩ? እንታይ ስለ ዝተገብረ ኣብ መስቀል እዩ ዝብል ሓሳባት ኢና ብዝርዝር ክንሪኦ ደልየ ዘለኹ። ኣብ ካልኣይ ጴጥሮስ 1:3 እቲ ብፍልጠቱ ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔር ዝኸውንን ኩሉ ካብ ዝህበና ይብለና። እግዚኣብሔር ይመስገን። ንፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ፣ እዚ ኣምላኻዊ ሓይሊ ንምንታይ? ንህይወትን ንፍርሃት እግዚኣብሔር። ኣምላኻዊ ሓይሊ ናይ ሰብ ሓይሊ ኣይኮነን፣ ናይ ካልእ ሓይሊ ኣይኮነን። ኣምላኻዊ ሓይሊ ግና ኣብቶም የስ ብፍልጠቱ ዝደሓና ኣምላኻዊ ሓይሉ ንፍርሃት እግዚኣብሔር ንህይወትን ዝኸውን ኩሉ ካብ ዝህበና። እግዚኣብሔር ይመስገን። ስለዚ ኣብ መስቀል እንታይ ተገይሩ እዩ ደኣ ንሕና እዚ ኣምላኻዊ ሓይሊ ኣብ ህይወትና ኦፐሬት ዝገብር? እንታይ እዩ ኸቲ ውፅኢቱ ዝብል ሓሳባት ኢና ክንርኢ። እግዚኣብሔር ይመስገን። እቲ ቀንዲ መበገሲ ጥቕሰይ ክገብሮ ዝደሊ ነዚ ኣብ ትንቢት ኢሳያስ 53 እዩ ክኸውን። ብምሉእ እቲ ምዕራፍ ከም ትፈልጥዎ ብዛዕባ የሱስ ክርስቶስ ኣማውታ መፂኡ ኣብቲ ዳሕራይ ዘመን ከመይ ገይሩ ከም ዝመውት፣ ብጣዕሚ ብዘሰቅቕ ሞት ከም ዝመውት፣ ንዓና ከዓኒ ናይ ሓጢኣትና ዋጋ ኩሉ፣ ናይ ሕማምና ዋጋ ኩሉ ከም ዝኸፍል ኣብኡ ገና ብትንቢት ተገሊጹ ነይሩ። እንድሕር ርኢናዮ ከዓ ሽዑ ኣብ ማቴዎስ፣ ኣብ ማርቆስ፣ ኣብ ሉቃስ፣ ኣብ ዮሃንስ ድማ ኣብ ኩሉ ብቲ ወንጌላት የሱስ ክርስቶስ ከመይ ገይሩ ከም ዝሞተ፣ እቲ ፍጻሜ ናይ ኢሳያስ ዝተነበዮ ኣብ ኩሉ ወንጌላት ድማ ፍጻሜኡ ንሪኦ ማለት እዩ። ስለዚ ካብኡ ሕልፍ ሕልፍ ኢለ ኣብቲ ኢሳያስ ዘሎ ክጠቅስ ክፍትን እየ፣ ብኡ ድማ ሓሳብና ክንርኢ ኢና። እግዚኣብሔር ይመስገን። ኣብ ቁፅሪ 5 ኣብቲ 53 እንታይ ይብል? ንሱ ግና ብሰሪ ገበና ቆሰለ፣ ብሰሪ ኣበሳና ከዓ ተኸትከተ። ንሕና ሰላም ምእንቲ ክንረክብ መቕፃዕቲ ኩሉ ናብኡ ወረደ ይብለና። እግዚኣብሔር ይመስገን። ስለዚ ንሕና ሰላም ምእንቲ ክንረክብ መቕፃዕቲ ኩሉ ናብኡ ወሪዱ። ንሱ ኣብ ኣፉ ገበን ኣይተረኽቦን። ብሰሪ መን እዩ ንሱ ተኸትኪቱ? ብሰሪ ገበና፣ ብሰሪ ኣበሳና። ሃሌሉያ። ንሕና መታን ምስ ኣምላኽ ሰላም ምእንቲ ክንረክብ፣ መቕጻዕቲ ዘበለ ኩሉ ናብኡ ወረደ። ሃሌሉያ። እከይ ዘበለ ኣይተረኽቦን። ሓሶት ኣብ ኣፉ ዘይተረኽበ ክነሱሲ መቓብሩ ምስ ረሲኣን ገበሩ ይብለና። እግዚኣብሔር ይመስገን። እግዚኣብሔር ግና ብመከራ ክሕምሽሾ ፈተወ ከኣ ብለና ኣብቲ ቁጽሪ 10። ነብሱ ንመስዋእቲ ሓጢኣት ስለ ዝወፈያ፣ ነብሱ ንመስዋእቲ ሓጢኣት ተወፍያ። ነብሱ ንመስዋእቲ ሓጢኣት ተወፍያ። እግዚኣብሔር ይመስገን። ንምንታይ? ንዓና መታን ጽድቂ ኣምላኽ ክንረክብ። ስለዚ ውጽኢት ናይዚ ኩሉ መከራ ናይ የሱስ ክርስቶስ እንታይ እዩ ነይሩ? ንሕና ካብ ሓጢኣትና ክንድሕን፣ ምስ ኣምላኽ ግሩም ዝኾነ ኣቃውማ ክንረክብ እዩ ነይሩ ማለት እዩ። ስለዚ ሓደ ካብቲ ዋጋ ዝተኸፍለ፣ እቲ ውርደት ህዝብታት ዝተባህለ ሓጢኣት ናቱ ዋጋ ክኽፈል ነይርዎ። የሱስ ክርስቶስ ምእንታና ክመውት ነይርዎ ማለት እዩ። ውጽኢት ናይዚ እንተ ደኣ ርኢና እንታይ እዩ እንድሕር ኢልና፣ ፍቕሪ ኣምላኽ ኣብ ልብና ፈሰሰ። ጽድቂ ምስ ኣምላኽ ረኺብና፣ ምስ ኣምላኽ ከኣ ዕርቂ ረኺብና፣ ተዓሪቕና ማለት እዩ። እግዚኣብሔር ይመስገን። ኣብ ሮሜ 5 ኩሉ ክትርእይዎ ትኽእሉ ኢኹም። እዚ ገና ድኹማት ከለና ክርስቶስ ብግዜኡ ምእንቲ ዓመፅቲ ሞተ ኢሉ፣ ኣብ ክንዲ እቲ ሓደ ጻድቕ ዝመውት የለን። ግናኸ ሃሌሉያ፣ እንድዒ ክንዲ እቲ እኳ ጽቡቕ ዝገበረሉ ክመውት ዝደፍር ኣይተሳእነን ይኸውን። የሱስ ክርስቶስ ግና ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ እታ ፍቕሩ ንዓና በዚ የርኢ ኣሎ። ብፍላይ ኣብ ቁጽሪ 5 ከኣ በቲ እተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ እዛ ፍቕሪ እዚኣ ከኣ ኣይተስተሓፍርን እያ ይብል። ሃሌሉያ፣ እግዚኣብሔር ይመስገን። ፍቕሪ ኣምላኽ እምበኣር ኣብ ልብና ፈሲሱ፣ እቲ ብውርደት፣ ሃሌሉያ፣ ውርደት ህዝብታት ዝተባህለ ሓጢኣት ካብ ውሽጥና ከይዱ ብደም የሱስ ክርስቶስ ሕጂ ፍቕሪ ኣምላኽ ኣብ ልብና ፈሲሱ፣ ምስ ኣምላኽ ዕርቂ ረኺብና፣ ምስ ኣምላኽ ድማ ሃሌሉያ ሰላም ረኺብና ማለት እዩ። ስለዚ እግዚኣብሔር ይመስገን። ሓደ እቲ ዋጋ ኣብ መስቀል ዝተኸፍለ ናይ የሱስ ክርስቶስ ምምጻእ ምኽንያት ዝኾነ እንታይ እዩ ነይሩ? ሓጢኣት እዩ ነይሩ ማለት እዩ። እግዚኣብሔር ይመስገን። ሎማዓንቲ እዚ ብስክሪን እውን ትርእዩ ዘለኹም፣ ምናልባት ናይ የሱስ ክርስቶስ ከም ግሊ መድሓኒኹም ዘይትፈልጥዎ፣ ንሓጢኣትኩም ሕድገት ሓጢኣት ብኸመይ እዩ ዝርከብ እንድሕር ትብሉ ኣለኹም፣ ሎማዓንቲ እዚ ከበስረኩም እፈቱ። የሱስ ክርስቶስ ንሓጢኣትኩም ሞይቱ እዩ። ንስኻትኩም መታን ጽድቂ ኣምላኽ ክትኮኑ፣ ንስኻትኩም መታን ኣብ ቅድሚ እግዚኣብሔር ቅኑዕ ኣቃውማ ዝኾነ ጽድቂ ክትረኽቡ ማለት እዩ። ሃሌሉያ። እቲ ካልኣይ ዝተኸፍለ ዋጋ፣ ሃሌሉያ፣ እግዚኣብሔር ይመስገን። የሱስ ክርስቶስ ንሕማምና ጾሮ ይብለና። ዋጋ ኩሉ ዓይነት ሕማማት የሱስ ክርስቶስ ኣብ መስቀል ጽዒንዎ። ሃሌሉያ። ኣብ ኢሳያስ ኣብቲ ዘንበብናዮ፣ ኣብቲ 53 እንተ ደኣ ርኢና፣ ነቲ ምስክርና መን ኣመኖ? ቅልጽም እግዚኣብሔር ንመን ተጋህደሉ? ኣብ ቅድሚኡ ከምቲ ሱርን ከም ጨንፈርን ከምቲ ካብ ንቑጽ ምድሪ ዝወጽእ ሱርን ጨብጨበ ኢሉ ምስ ቀጸለ፣ መልክዕን ውቃበን ኣይነበሮን። ምስ ረኤናዮ ዘብህግ ትርኢት ኣይነበሮን ይብለና። ንዑቕ ብሰብ ድርቡይ ኮይኑ፣ በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዘጎልብብሉ ሰብ እተዋረደ እዩ ይብለና። ንሕና እውን ገለ እኳ ኣየቋጸርናዮን። ኣብ ቁጽሪ 4 ሽዑ ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነብሱ ጸዓኖ ይብለና። ብሓቂ ንሱ ንምንታይ? ንሕማምና ጾሮ፣ ንስቓይና እውን ኣብ ነብሱ ጸዓኖ። ሃሌሉያ። ብሕማም ልዱይ ዝኾነ የሱስ ክርስቶስ ሕማምና ስለ ዝጾረ እዩ። ዝኾነ ይኹን ሕማም ኣብዛ ዓለም ዘሎ ሽም ሂብካ ዘይውዳእ፣ እዚ ኩሉ ሕማም የሱስ ክርስቶስ ኣብ መስቀል ሒዝዎ እዩ ተሸንክዮ። ስለዚ ንሕና ሎማዓንቲ፣ ሃሌሉያ፣ ሕማም ኣብ ርእስና ጼርና ክንከይድ እዚ ፍቓድ እግዚኣብሔር ኣይኮነን። ምኽንያቱ የሱስ ክርስቶስ ልክዕ ከምቲ ሓጢኣት ጼሩ ካብ ሓጢኣትና ሓራ ዝኾንና፣ ሕማምና እውን ዝጾሮ ምኽንያት ካብ ሕማምና ሓራ ክንከውን ኢሉ እዩ። ክንናገፍ ኢሉ እዩ። ክንፍወስ ኢሉ እዩ። እግዚኣብሔር ይመስገን። ኣብታ ቁጽሪ 5 እንድሕር ርኢና፣ ንሕና እውን ብስምብራቱ ሓዌና ይብለና። ንሱ ግና ብሰሪ ገበና ቆሰለ፣ ብሰሪ ኣበሳና ኸኣ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ኩሉ ናብኡ ወረደ። ንሕና እውን ብስምብራቱ ሓዌና ይብለና። ንሕና እውን ብስምብራቱ ሓዌና። እግዚኣብሔር ይመስገን። ሎሚ ኣነ ብስምብራቱ ሓውየ። ሎሚ ሓወይ ብስምብራቱ ሓዊኻ ኢኻ። ሎሚ ሓፍተይ ብስምብራቱ ሓዊኺ ኢኺ። እግዚኣብሔር ይመስገን። እቲ ጸገም እንታይ መሲልኩም ኣሕዋተይ? ኣወሳስዳና እዩ። ሰብ ሓጢኣትካ ክሓድገልካ ኢልካዮ፣ ኩላህና ሓጢኣትና ተሓዲጉልና ኢልና ምእማን ኣየጸግመናን እዩ። ከምኡ ከዓ ከም ውሉድ ኣምላኽ ሓጢኣቶም ከም ዝተሓደገሎም ጌርና ንመላለስ። ኣብታ ሕማም ክትከውን ከላ ግን ኣወሳስዳናስ ዝሕጥ ንብል። ኣይንዝሓጥ ኣሕዋተይ፣ ልክዕ ከምኣ እያ። እታ ንሓጢኣትካ ዝኸፈላ ዋጋ ንሕማምና ከዓ ዋጋ ከፊሉ እዩ። እግዚኣብሔር ይመስገን። እግዚኣብሔር ይባረኽ። ኣብ መዝሙር 103ሲ፣ ሃሌሉያ፣ ነፍሰይ ንእግዚኣብሔር ባርኺ፣ ዝተገብረልኪ ኩሉ ሰናይ ኣይትረስዒ። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ ኢሉ ቀጺሉ እንታይ ኢሉ? ንሱ ንኣበሳኺ ዝሓድገልኪ፣ ንኩሉ ሕማምኪ እውን ዝፍውስ ኢሉ። ንህይወትኪ ካብ ጥፍኣት ዝብጀዋ እንዳበለ ይቕጽል። ሕጂ ንሱ ንኩሉ ኣበሳኺ ዝሓድገልኪ፣ ንኩሉ ኣበሳና ሓዲግልና እዩ። ምስኣ ቅጽል ኢላ ንኩሉ ሕማምኪ ዝፍውስ። ሕጂ እቲ ሽግር እንታይ ይኸውን ኣሎ መስለኪ? ንሱ ንኩሉ ኣበሳኺ ዝሓድገልኪ ንቕበላ፣ ንኩሉ ሕማምኪ ዝፍውስ ከኣ እምነት ንስእነላ። ግን ኣብ ሓንቲ ጥቕሲ እየን ከማን ዘለዋ። እግዚኣብሔር ግን ንኩሉ ስለ ዝኸፈሎ እዩ ከምኡ ዝብለና ዘሎ። ስለዚ ሎማዓንቲ ኢንከረጅ ክገብረኩም ይፈቱ፣ ከተባብዓኩም ይፈቱ። እግዚኣብሔር እውን፣ ሃሌሉያ፣ የሱስ ክርስቶስ እውን ዕዳ ሕማምና ኣብ መስቀል ሒዝዎ ተሸንኪሩ እዩ። ሃሌሉያ። ኣብ ቀዳማይ ጴጥሮስ 2:24፣ ንሓጢኣት ሞይትና ንጽድቂ ምእንቲ ክንነብርሲ ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ ጾሮ ምስ በለ ብቁስሉ ኢኹም ዝሓወኹም ይብለና። ንሓጢኣት ሞትናስ ንጽድቂ ክንነብርሲ እዚ ኩሉ ዋጋ ተኸፊሉ ይብለና ኣሎ። ስለዚ ኣሕዋተይ፣ ንዑ ከነገልግል፣ ንዑ ክንነብር፣ ንዑ ከነምልኽ፣ ንዑ ኣብዛ ምድሪ እንዳኽበርና ክንመላለስ እንከለና፣ የስ፣ ንዕኡ ብቁስሉ ሓዊና ብጥዕና ክንመላለስ ፍቓድ እግዚኣብሔር እዩ። እዚ ካብቲ ዝተኸፍለ ዋጋ ሓደ እዩ ማለት እዩ። እግዚኣብሔር ዝተባረኸ ይኹን። ሃሌሉያ። የሱስ ክርስቶስ ባዕሉ እውን ክንሪኦ ከለና ንኩሉ ዝነበሩሲ ከይፈወሱ ዝሰደዶም ኣይነበሩን። ኣብ ሉቃስ 5:17 እንተ ደኣ ርኢና፣ ሓይሊ እግዚኣብሔር ንምፍዋስ ምስኡ ነበረ ይብለና። ንዝመፀ ሕሙም ድማ እንታይ ይገብሮ ነበረ? የናግፎ ነበረ። ንኩሉ ከዓ ከከም ዘድልዮ፣ ሃሌሉያ፣ መፍትሒ ይኸውን ነይሩ እዩ። ስለዚ ሎማዓንቲ እውን ኣሕዋተይ፣ ከምቲ ኣብ ግብሪ ሃዋርያት እውን ዝተባህለ ኣብ 10:38 ብጣዕሚ ደስ ይብለኒ። ብዛዕባ የሱስ እቲ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ዝቐብኦ፣ ዋይ፣ ኣምላኽ ምስኡ ስለ ዝኾነ፣ የስ፣ ጽቡቕ ከም ዝገበረ እናዞረ፣ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወ ንስኻትኩም ትፈልጡ ኢኹም ኢልዎ። እናዞረ ጽቡቕ ዝገበረ፣ ነተን ሰይጣን ዝሰዓሮም ከዓ፣ ሃሌሉያ፣ መፍትሒ ዝሃበ፣ ነታ ጓል ኣብርሃም፣ ኣቲ ኣማኒት ጓል ኣብርሃም እያ፣ ሃሌሉያ፣ ክትፍታሕ ዶ ኣይግባኣን እያ ብሰንበት ኢሉ ንፈሪሳውያን ክንደኣ ክማጎተላ ንርኢ። እግዚኣብሔር ይባረኽ። ስለዚ ሎማዓንቲ ደቂ ኣብርሃም ኢኹም፣ ክትፍትሑ ይግብኣኩም እዩ፣ ክትፍወሱ ይግብኣኩም እዩ። ኣታ ጓል ኣብርሃም ክትፍታሕ ዶ ይግብኣኒ ብሰንበት ኢልዋ። እግዚኣብሔር ይመስገን። ስለዚ እግዚኣብሔር ክንፈታሕ ይደልየና እዩ፣ ክንፍወስ ይደልየና እዩ። ከምቲ ሓጢኣትና ወሲድልና ኢልና ዝኣመንና፣ ሕማምና ወሲድልና ኢልና እንተኣሚንና ከዓ እዚ ቃል እዚ ክውን ክኸውን እዩ ኣብ ህይወትና። ኣነ ምስክር እየ። ሃሌሉያ። ካብ ክንደይ ሕማማት እግዚኣብሔር ከም ዝፈወሰኒ ምስክር እየ። እግዚኣብሔር ይመስገን። ሎሚ ብህይወት ኣይምነበርኩን። ቃል እግዚኣብሔር ህያው ምዃኑ ኣብ ህይወተይ ይርእዮ ኣለኹ። ስለዚ ብዝተፈላለየ ሕማም እንሳቐ ሎማዓንቲ ዋጋ ናይ ሕማምና ኣብ መስቀል ተኸፊሉ እዩ። እግዚኣብሔር ይባረኽ። ሃሌሉያ። ሓደ ኣገዳሲ ነገር ክዛረብ ደስ ብለኒ። ብዚ ቃል እግዚኣብሔር ከም እምነትካ መጠን እዩ ዝሰርሓልካ። ቃል እግዚኣብሔር ሓያል እዩ። ኣብ ውሽጥኻ ኦፐሬት ናይ ምግባር ሓይሊ ኣለዎ። ኣብ ምሳሌ 4:20 ሲ ከምዚ ኢሉ ኣሎ፣ ወደየ ናብ ቃላተይ ኣቕልብ፣ እዝንኻ ኸዓ ናብ ዘረባይ ኣድንን ኢልዎ። ንዝረኸበን ህይወቱ ንብዘሎ ስግኡ ኸዓ ፈውሱ እየን እሞ፣ ሃሌሉያ፣ ካብ ቅድሚ ኣዒንትኻ ኣይተርሕቀን፣ ኣብ ውሽጢ ልብኻ ኸዓ ስቆረን ኢልዎ። ንዝረኸበን ህይወቱ ንብዘሎ ስግኡ ኸዓ ፈውሲ እየን እሞ። ሃሌሉያ። ንብዘሎ ስግኡ ኸዓ ፈውሲ እየን። በቃ ስትሬት ፎርወርድ። እዚ መንፈሳዊ ኣይኮነን ዝዛረብ ዘሎ። ንብዘሎ ስጋ፣ ስጋ ስጋ እዩ። መንፈስ መንፈስ እዩ። ነፍሲ ነፍሲ እዩ። ንብዘሎ ስግኡ ኸዓ ፈውሲ እየን። ቃል እግዚኣብሔር ፈውሲ ይብለኩም ኣለኹ። ከም ዘለዎ እንድሕር ተቐቢልናዮ ሎማዓንቲ ፈውሲ እዩ። ሃሌሉያ። ሬማንቶላ ቫዲያካ ቤታ ጋናሞስያ ካላቫዲያንታባ። ናይ ኣብራኽ ሕማም ይፍውስ። ባኮራሻታባ። ኣብራኽኩም ዝሕመኩም ናይ እግዚኣብሔር ቃል ሓልፍ ኣሎ። ኤካማንቶላ ቫዲያ። ናይ እግዚኣብሔር መንፈስ ናይ ብርኪ ሕማም ይፍውስ ኣሎ። ሃሌሉያ። ስለዚ ንብዘሎ ስግኡ ኸዓ ፈውሱ እየን ይብለ። ንብዘሎ ስግኡ ፈውሱ እየን። ኣብ ኦሪት ዘጸኣት 23:25 ንእግዚኣብሔር ኣምላኽኩም ኣገልግሉ፣ ንሱ ኸዓ እንጌራኻን ማይካን ክባርከልካ እዩ፣ ሕማም ከዓ ካብ ማእከልካ ከርሕቆ እዩ። ኣብ ሃገርካ እተዋግር ወይም መኻን ሰበይቲ ኣይክትርከብን እያ፣ ፍቕዲ መዓልትታትካ ከዓ ክምልእ እዩ ይብል። እግዚኣብሔር ይመስገን። ፍቕዲ መዓልትታትካ ክትምልእ እምበር፣ ሃሌሉያ፣ ብኣቋራጭ ዝመፀ ሕማም ክትመውት ፍቓድ እግዚኣብሔር ኣይኮነን። ናይ ሞት መንፈስ ሰበርክዎ። ሃሌሉያ። ክትመውት ኢኻ ዝብል ድምፂ ናብ ህዝቢ ኣምላኽ ዝለዓል በኢየሱስ ስም ይሰበር። ፍቕዲ መዓልትታትካ ክትፍጽም ይብል ቃል እግዚኣብሔር። ንሱ እንጌራኻን ማይካን ስለዚ ሕማም ካብ ማእከል ዘርሕቕ ናይ እግዚኣብሔር መንፈስ እውን ኣብ ማእከልና ኣሎ። ካብ ዝገርመኩም እዚ ክምስክረልኩም፣ ኣሴር ወደይ ወዲ 4 ዓመት ከሎ ሽዑ ስቲል ኣብ ኤርትራ ነርና። ኣሴር፣ ኣኽሊሉ ኣብ ቤት ማእሰርቲ ነይሩ፣ ብወንጌል ተኣሲሩ። ሓሚመ ምስ ደቀስኩ ኣሴር ወደይ ወዲ 4 ዓመት ኮይኑ ሓንቲ ጥቕሲ ድፈልጣ ዝነበረ ገይሩ ጸሊለይ። እንታይ እያ ትብል እታ ጥቕሲ? ንእግዚኣብሔር ኣምላኽካ ኣገልግል እሞ ንሱ ኸዓ እንጌራኻን ማይካን ክባርኸልካ እዩ። ምስኣ ኸዓ እቲ ንግብፃውያን ዝሰዶ ሕማም ከዓ ናባኻ ኣይክሰዶን እዩ ኢሉ ማማ ኸዓ እዚ ሕማም ካብኣ ይርሓቕ ኢሉ ጸሊለይ። እብለኩም ኣለኹ ብድድ ኢለ ሸዓ ኣይደቀስኩን ከዓ ብድሕሪያ። እዚ ቃል እግዚኣብሔር ከም ቆልዑ ኮይና እንድሕር ተቐቢልና ኤክሰርሳይዝ ተገይርናዮ ክውን እዩ ድኸውን፣ ይሰርሕ። ስለዚ ሎማዓንቲ ብፍላይ ከዓ ክሮኒክ ዲዚዝ ዝመላለስ በኢየሱስ ክርስቶስ ስም ቃል እግዚኣብሔር ሒዝኩም ክትምክትዎ ናይ ከተባብዓኩም እፈቱ። ሃሌሉያ። ኣብ ሃገርካ ተዋግር ወይም መኻን ሰበይቲ ኣይክትርከብን ይብል። እግዚኣብሔር ይመስገን። ምስ ወሊድ ዝተሓዝ ሕማም እውን እግዚኣብሔር ይመስገን። ሎማዓንቲ ከርሲ ዘበለ ናይ እግዚኣብሔር መንፈስ ብሓልፎ በኢየሱስ ስም ወሊድ ፍረ ክኸውን፣ ብኩሉ ነገር ፍርያም። ሃሌሉያ። ዝተዓፅወ ማዕፀን ክኽፈት ናይ እግዚኣብሔር ቃል ይዛረብ ኣሎ። ሃሌሉያ። ኤካማሎ ዳቫስያ። ኣብ ያዕቆብ 1:25 ከምዚ ይብል፣ ኣብቲ ሙሉእ ሕጊ ንሱ ኸዓ ሕጊ ሓርነት ኣጸቢቑ ዝጥምትን ዝጸንዕን ይብለና። እዚ ቃል እግዚኣብሔር እዚ ሕጊ ሓርነት እዩ። ፈውሲ ዝእውጅ፣ ሃሌሉያ፣ ካብ ማእሰርቲ ሓርነት ዝእውጅ እዩ። ካብ ምርኮ ፈቲሑ፣ ሃሌሉያ፣ ሓራ ዝገብር እዩ። ስለዚ ኣብዚ ሕጊ ሓርነት ቃል እግዚኣብሔር እንተ ደኣ ጸኒዕና ፈውስና ክመጽእ ክግለጽ ናይ ግድን ይብለኩም ኣለኹ። ሃሌሉያ። ቃል እግዚኣብሔር ኣብ 4:20:12 ዕብራውያን ክንርኢ ከለና ቃል ኣምላኽ ህያውን መስለጥን እዩ ይብለና። ካብ ክልተ ዝኣፉ ሰይፊ ድማ ይበልሕ። ሃሌሉያ። ኣብ መንጎ ነፍስን መንፈስን መፈላለይ ኣካለ ኣንጉዕን ክሳዕ ዝሰጥም እንታይ ይገብር? ሃሌሉያ። ኣብ ምሕላንን ሓሳብን ከዓኒ ልብን ይፈርድ። ስለዚ እዚ ኣሕዋተይ ነዚ ጥቕሲ እዚ I don't know ብኸመይ ከም ዝተረዳእኩምዎ። ሓደ ግዜ ግን ሃሌሉያ መንፈስ እግዚኣብሔር ነዚ ክገልጸለይ ከሎ ነብስን መንፈስ መፈላለይ ኣካላት ኣንጉዕን ሰለስቲኡ ድሓዘ እዩ። ነብሲ፣ መንፈስ፣ መፈላለይ ኣካላት ኣንጉዕ፣ ሰለስቲኡ ፓርት ናይ ኣካላትና ቃል እግዚኣብሔር ፐነትሬት ይገብሮ። ዶክተራት ኦፐሬት ገይሮም ክፈትሕዎ ዘይከኣሉ እኳ ቃል እግዚኣብሔር ኣብ መንጎ ነብስን ምሕላንን፣ ሃሌሉያ፣ ኣካላትን ኣንጉዕን ዝፈላሊ ይሰጠም። ራይት ናው ናይ እግዚኣብሔር ቃል ኦፐሬት ይገብር ኣሎ ኣብ ብዙሓት። ሄካማላዳ ብፍላይ ኣብ ብርኪ ናይ እግዚኣብሔር መንፈስ ኣብ ብርኪ ይብል ኣሎ። ናይ ብርኪ ሕማም፣ ሃሌሉያ፣ መንፈስ እግዚኣብሔር፣ ቃል እግዚኣብሔር ብመንፈስ ይስበኽ ኣሎ። ከምኡ ይብል ነበረ፣ እናሳታቶም ወፁ። ሃሌሉያ። ቃሉ ድማ ብዝስዕብ ተኣምራት የጽንዖ ነበረ። ናይ እግዚኣብሔር መንፈስ ንቃሉ ዘጽንዕ ኣብ ማእከልና ኣሎ፣ ተኣመንዎ። ስለዚ እግዚኣብሔር ይመስገን። ሃሌሉያ። ኣብ ነፍሲ፣ ኣብ መንፈስ፣ ኣብ ነፍሲ፣ ኣብዚ ኣእምሮና ዘጨንቐና ዘብለና ቃል እግዚኣብሔር ወይ እውን ምውሳን ዝሰኣናሉ ኣብ መንጎኡ ዝፈርድ እዩ ቃል እግዚኣብሔር። ኣብ መንፈስና ኣትዩ፣ ሃሌሉያ፣ ኦፐሬት ዝገብር እዩ። ኣብ ኣካላትና፣ የስ፣ መፈላለይ ኣንጉዕን ድማ ክሳዕ ዝሰጥም ኣትዩ ፈውሲ ዝህብ እዩ። ሃሌሉያ። ኣብ ነርቭታትና ዝኣትዩ። ስለዚ ፈውሲ እዩ ቃል እግዚኣብሔር ሎማዓንቲ። ስለዚ ኣወሳስዳ ናይ እግዚኣብሔር፣ ነዚ ቃል እግዚኣብሔር እዚ ሜዲቴት እንዳገበርና ብእምነት ምሳና እንተ ደኣ ኣወሃሂድናዮ፣ ኣነ ምስክር እየ፣ ቃል እግዚኣብሔር ፈዋሲ ምዃኑ ሕጂ እውን ትፍወሱ ብዙሓት ሰባት ኣለኹም። ሃሌሉያ። ስለዚ ቀዳማይ ሓጢኣት ኢልና፣ ካልኣይ ሕማም ኢልና፣ ኣብ መስቀል ዲል ዝተገብረ ማለት እዩ፣ ዋጋ ዝተኸፍለሉ። ሳልሳይ ዝተኸፍለ ዋጋ ኣብ መስቀል መርገም እዩ። ሃሌሉያ። ኣብ ገላትያ 3 ካብ 13 ክሳብ 14 ከምዚ ይብል፣ ንሕና ነቲ ተስፋ መንፈስ ብእምነት ምእንቲ ክንቅበሎ፣ ነቲ በረኸት ኣብርሃም ድማ ብየሱስ ክርስቶስ ነህዛብ ምእንቲ ክኸውንሲ፣ ኣብ ዕንጨይቲ ዝስቀል ዘበለ ርጉም እዩ ተባሂሉ ከም ተጻሕፈ። ያ፣ ሃሌሉያ። ክርስቶስ ምእንታና መርገም ኮይኑ ካብ ሕጊ መርገም ተሻየጠና። ክርስቶስ ምእንታና መርገም ኮይኑ ካብ ሕጊ መርገም ተሻየጠና። የሱስ ክርስቶስ ኣሕዋተይ ኣብ መስቀል መርገም ተሰኪሙ እዩ ተሰቒሉ። መርገምና ወሲድዎ እዩ። ሃሌሉያ። ንሕና ብሓርነት ብበረኸት መታን ክንመላለስ። ሕጂ መርገም ብዙሕ ዝዓይነቱ እዩ። ጸብጺብካ ኣይውዳእን እዩ። ሃሌሉያ። ብዙሕ ዓይነት ሕማማት ካብ መርገም ዝመጽእ ኣሎ። ሳይክሊካል ዝኾነ ወይ ድማ ዓንኬል ዝገብር እንዳተመላለሰ ዝመጽእ ወይ ግዜ ቆጺሩ ዝመጽእ ወይ ዝኾነ ሲዘናል ዝኾነ ሰዓርክዎ ክትብልሲ ተተኸቲሉ ዝመጽእ እሞ ኸዓ ካብ ወለዶታት ዝመጽእ እዚኢታት መርገም እዩ። መርገም እንተዘይተሰይሩ ኸዓ ዶክተራት ዋላ እንተጸዓሩ እውን ክፍወስ ዘይከኣል እዩ። እንታይ እዩ እቲ ሶሉሽኑ? እቲ መርገም ብጎይታ የሱስ ክርስቶስ ከም ዝተሰብረ ብቓሉ ኤክሰርሳይዝ ምግባር ማለት እዩ። ንስኻ ኸዓ ብዘለካ ስልጣን ነቲ መርገም ምስባር። መርገም ካልእ ብዙሕ ምሽ ኣሎ። ዝሰራሕካዮ ዕዮ፣ ኣብ ዝሰራሕካዮ ገንዘብ ኣብ ኢድካ ዝኣተወ፣ እኖ ግን ናብ ግቡእ መዓለኡ ዘይውዕል እንተኾይኑ፣ እዚ መርገም ወሓጢ ይብሎ ቃል እግዚኣብሔር። ፍረ ጻዕርኻሲ ዘይትርእየሉ፣ ፍረ ጻዕርኻ ጽዒርካ ኸዓ ዋጋ ዘይትረኽበሉ፣ እዚ መርገም እዩ። ንምንታይ መሲልኩም? ኣብ ቃል እግዚኣብሔር ክንርኢ ከለና መርገም ኣበይ እዩ ተጀሚሩ እንድሕር ኢልና፣ ኣብ ዘፍጥረት ምዕራፍ 2 ክሳዕ 3 ዘሎ እንድሕር ርኢና፣ ኣዳም ሓጢኣት ምስ ገበረ፣ ሓንቲ ካብተን መርገም እንታይ ነይራ እንድሕር ደኣ ኢልና፣ ምድሪ እሾኹን ተኾርባን ተብቁለልካ። እዚ ኩሉ ጽዒሩሲ ክንዲ ፍርያማነት ሃርቨስት ዝገብርሲ እንታይ ኢልዎ? ምድሪ እሾኹን ተኾርባን ተብቁለልካ። ስለዚ ጽዒርካ ፍረ ናይ ኢድካ ዘይምርካብ፣ ብዝግባእ ዓጺድ ዘይምርካብ፣ እዚ ናይ መርገም ሓደ ፓርት ናቱ እዩ ማለት እዩ። እግዚኣብሔር ግን፣ ሃሌሉያ፣ የሱስ ክርስቶስ ንዕኡን ዲል ገይርዎ እዩ። ሃሌሉያ። ምስ ወሊድ ዝተሓሓዝ ሕማማት፣ ብፍላይ ኣብ ደቂ ኣንስትዮ ካብ ዓቐን ዝበዝሐ ናይ ማንስትሬሽን ፒሪየድ ቃንዛታት፣ ኤክስትሪም ዝኸደ ናይ ወሊድ ቃንዛታት፣ እዚ ኩሉ ምስ መርገም ዝተሓዝ እዩ። ይዝከረኒሲ ኣብ ሳዋ ኮይና፣ ሻውዓይ ዙርያ ኣብ ሳዋ ነይረ። ብዙሓት ኣሕዋት በዚ ዝሰቐያ ዝነበራ ናይ እግዚኣብሔር መንፈስ ብእምነት ክንጽልየለን ከለና ብድድ ክብላ ከለዋ ነንግዜኡ ንርኢ ነርና። ኣሕዋተይ፣ ስልጣን ተዋሂብና እዩ። We are not the victims of ናይ ዝኾነ ይኹን ነገር። ተጠቃዕቲ ናይ ዝኾነ ይኹን ክንከውን ኣይግብኣናን እዩ። ምኽንያቱ እዚ ኩሉ ዋጋ ስለ ዝተኸፈለልና ማለት እዩ። ኣእምሮ ዘይምህዳእ፣ ጽላለ፣ ዝረኸብካ ረኺብካ። ክሪኦ ከለኹ ሕጂ ሲ ዋላ ህዝብና ኣብ ዩሮፕ ድዩ ኣብ ካልእ ድዩ ዝርከብ፣ እዚ ኩሉ ናብዚ ክኸይድ ኢሉ፣ እዚ ኩሉ ጽዒሩ ከይዱ ከይዱ ኣብ ብዙሕ ኣብ ወጻእታት ምስ በዝሐ፣ ኣብኡ ድገደደ ብጭንቀትን ብናይ ኣእምሮ ሰላም ዘይምህላው ይውቃዕ። ሃዲኡ ክንዲ ዝነብር ይኽተሎ። ገለገሊኦም እቲ ኣብ ቤተሰቦም ዝጸንሐ ብኸምኡ ዓይነት ምጭናቕ ዝጸንሐ ይኽተሎ። ገለገሊኦም ኣብ ሪሌሽንሽፕ ሳክሰስፉል ዘይምዃን፣ ሓዳር ብኣልማማ ኣብ ስድራ ቤት ምሉእስ ኩሎም ፍቱሓት፣ ብኣልማማ ኣብ ስድራ ቤት ምሉእሲ ከምቲ ስታንዳርድ እግዚኣብሔር ዝደልዮ መርዓ ዘይምህላው፣ ካብ ቤድ ሎክ ወይ ድማ ካብ መርዓ ወፃኢ ብኸምኡ ምኽያድ፣ እሞ ከዓ ብምሉኡ ዓሌት ምሉእ ዝልክም፣ ስድራ ቤት ምሉእ ዝልክም፣ እዚኢታት ኩሉ ምስ መርገም ዝተተሓሓዘ እዩ። ማለት ከምዚ ክብል ከለኹ ሕጂ ሪሌሽንሽፕ ብናትካ ብዘይምርድዳእ ተምፅኦ ፀገም እውን ክህሉ ይኽእል እዩ። እዚ ክብል ከለኹ ከዓ ኩሉ ሕማም እውን ካብኡ እዩ ማለተይ፣ ካብ መርገም እዩ ማለተይ ኣይኮነን። ኣለውን ከምኡ ደይኮነ፣ ግናኸ ካብ መርገም ዝመፅእ ከዓ ብዙሕ ኣሎ። ብፍላይ ከዓኒ እንድሕር ደኣ እንዳተደጋገመ ዝመፅእ ኮይኑ፣ ብፍላይ ከዓኒ ሓዌ እንዳበልካ ዝደግስ፣ መልክዑ እንዳቀየረ፣ ስሙ እንዳቀየረ፣ ፈፂሙ ትንፋስ ዝኸልእ በብግዜኡ ዝመፅእ ተኮይኑ ግን እዚኢታት መርገም እዩ። ትሰብሮ ከዓ ኢኻ። በቲ ኣብ ክርስቶስ ዝተገበረልካ ዋጋ ኢኻ ትማጎቶ ማለት እዩ። ስለዚ ሎማዓንቲ ዝተኸፍለልና ዋጋ ፈሊጥና ደው ክንብል እየ ከተባብዓኩም ዝደሊ ማለት እዩ። እግዚኣብሔር ይመስገን። ብዛዕባ እቲ እሾኽን ተኾርባን ዘብቁለልካ ዝበሎ ከዓ ምስኡ ዝተሓዘ ክቱር ድኽነት፣ እንድሕር ደኣ ካብ ወርሒ ናብ ወርሒ ብዘይ በረኸት በቃ እንዳተሸገርካ ኩሉ ሻዕ ትሓልፎ ትኾንካ፣ እዚ እውን ፓርት ናይቲ መርገም እንብሎ ዘለና እዩ። የሱስ ክርስቶስ ግን ንዕኡ እውን እንታይ ገይርዎ እዩ? ዲል ገይርዎ እዩ ኣሕዋተይ። ንሱ ኣብ ካልኣይ ቆሮንጦስ 8:9 እንታይ ይብል? ጸጋ ጎይታና የሱስ ክርስቶስ ትፈልጡ ኢኹም እሞ ንስኻትኩም በቲ ድኽነቱ ምእንቲ ክትህብትሙስ ሃብታም ክነሱ ምእንታኻትኩም ደኸየ የብለና። እዚኣ ምእንታኻትኩም ደኸየ ዝብለና ኣበያ ተፈጺማ እንተ ደኣ ኢልና ኣብታ መስቀል እያ ተፈጺማ። ኣብኣ ድኻ እዩ ኮይኑ፣ ኣብኣ መርገም እዩ ኮይኑ፣ ኣብኣ ሓጢኣት ኮይኑ፣ ኣብኣ ብሕማም ልዱ እዩ ኮይኑ። ምኽንያቱ ኣብ መስቀል ከም ዝኾነ ንምንታይ ንርኢ መስለኩም? እንድሕር ደኣ ኣብ ወንጌል ማቴዎስ 17:27 እንተ ደኣ ርኢና፣ መጺኦምሲ ግብሪ ክንከፍል ይግብኣና ድዩ ኣይግብኣናን እዩ ንቄሳር ኢሎም ክፍትንዎ ምስ መጹሲ እንታይ ኢልዎም? መታን ኣብ ፈተና ከይንኣቱስ ደሓን ንኽፈል ኢሉ ምስ በሎም እንታይ ኢልዎም ነቶም ደቀ መዛሙርቱ? ኬድኩም ናብቲ ባሕሪ ካብቲ ቀዳማይ ትረኽብዎ ዓሳ ምቓጥን ኣብኡ እንታይ ክትረኽቡ ኢኹም ኢልዎም? ኣብኡ ሃሌሉያ፣ ኣብኡ ገንዘብ ክትረኽቡ ኢኹም። ሽዑ ንሱ ከድኩም ከዓ ክፈልዎ ግብሪ ኢልዎም። ስለዚ የሱስ ክርስቶስ እንተደልዩ ካሽ ክሪኤት ክገብር ዝኽእል ኣምላኽ እዩ። እንተደልዩ ካብ ኣፍ ዓሳ ካሽ ከፈልፍል ዝኽእል ወይ ገንዘብ ካውፅእ ዝኽእል እዩ። ንብዙሓት ንድኻታት ከዓ ኣፀጊዎም እዩ። ግና ምእንቲ ንሕና ብድኽነቱ ክንህብትምሲ ኣብታ ናይ መስቀል ግዜ ግን ድኻ ኮነ ንሱ። ስለዚ ሎማዓንቲ በዚ እንሽገር ሰባት እንተ ደኣ ሃሊና ኣብ መስቀል ዋጋ የሱስ ክርስቶስ ተኸፊሉ እዩ። ኣነ ኣሕዋተይ ክምስክረልኩም እደሊ። ቅድሚ ጎይታ ምምፀአይ ዋላ ኣብ ሃይ ስኩል ተምሃሪት ኮይነ ምንም ፖኬት ማኒ ዘይፈልጥ እየ። ሰብ እንዳ ሻሂ ከይዱ ክሰቲ ከሎ ኣነ እንዳ ሻሂ ዘይፈልጦ ዝነበርኩ ሰብ እየ። ናብ ጎይታ ምስ መፀኹ ግን ማንም ሰብ ኣይመሃረንን። ማንም ሰብ ኣይመሃረንን። እዚ ተረዲእኒ፣ እዚ ቃል እዚ መንፈስ ቅዱስ ኣብ ልበይ ኣብሪህዎ። ደሓር እንታይ ብኩሉ ኣብ ልበይ ኣዝያ ኣብ ውሽጠይ ዝተንከፈትኒ ጥቕሲ እንታይ ነይራ? ንእግዚኣብሔር ኣምላኽካ ብምሉእ ልብኻ ሰዓቦ እሞ ሽዑ ኩሉ ድማ ክውስኸካ እያ ትብል። ስለዚ ንጎይታ ብልበይ ከም ዝስዕቦ በረኸት ግን ፈጺሙ ከም ዘይተርፈኒ ተረዲእኒ። ምንም ኮምፕሮማይዝ ከይገበርኩ ከዓ ብምሉእ ልበይ ንጎይታ ስዒበዮ። ኣነ ብሕማም ላዴ ዝመጻኹ እየ። ሞት ኣብ ኣፍ ሞት ከለኹ እዩ ጎይታ ረኺብኒ። ናይ ሞት ኣጀንዳ ተገልቢጡ እግዚኣብሔር ይመስገን ብህይወት ኣለኹ፣ ክብሩ ከዓ ይነግር ኣለኹ። ኤምፕቲ ፖኬት፣ ሃሌሉያ፣ እግዚኣብሔር ባሪኹኒ፣ ንብዙሓት ንበረኸት ከዓ ገይሩኒ። ሃሌሉያ። ብጣዕሚ ደስ፣ ብስራሕ ካብ ሳውዝ ኣፍሪቃ ናብ ሱዳን ዝኸድኩሉ ግዜ ሲ ንሱዳን ክኸይድ ከለኹ ጎይታ እንታይ እዩ እቲ ቴማ ናትካ? ኣብ ሱዳን እንታይ ኢና ክንገብር ምስ በልኩ ኣብ ውሽጠይ ዝመፀ ንህዝበይ ኣፀናንዑ፣ ኣፀናንዑ ዝብል ብዓውታ ኣብ ልበይ እንዳደወለ እየ ንሱዳን ከይደ። ህዝብና ኣብኡ ክሪኦ ከለኹ ብብዙሕ ሃሌሉያ መከራን ስደትን እግዚኣብሔር ምስኡ ዝሃበኒ ጥቕሲ እንታይ ነይሩ? ጥቕሲ ይኮነን። ሃሌሉያ። ሓደ ሓዊ እቲ መልእኽቲ ኣምፂዎ። ሃሌሉያ። እንታይ ይብል? ኣደ ብዙሓት ህፃናት ክገብረኪ እየ ኢሉኒ። ጎይታ ሽዑ ስቲል ኣኽሊል ኣብ ቤት ማእሰርቲ እዩ ዘሎ። ከመይ ገይረ ሰለስተ ቆልዑት እኳ ከቢድ እዩ፣ ካብ ዓድኻ ወፂኻ። ኣነስ ኣኽለኒ ኢለ በዛ ልበይ ማለት እዩ። ቆልዑት ብስጋ መሲልኒ። ኣብ ሱዳን ምስ ከድኩ ግን ሃሌሉያ እግዚኣብሔር ይመስገን ብዙሓት ህፃናት ርኢና፣ ምስ ኣኽሊል ትምህርቲ ዘይብሎም። ኣብዚ ዘመን እዚስ ቆልዓ ኣብ ገዛ ክውዕል ብፋይናንሻል ፀገም ወለዶም ክሰድዎም ዘይክእሉ ኣብ ገዝኦም ዝውዕሉ ብዙሓት ህፃናት ኣጓኒፎምና። ሽዑ እታ ኣብ ልብና ክንገብራ ዝግብኣና፣ ሃሌሉያ፣ መሳርሕትና ገለ መለ ኣኻኺብና ዲ ቁሩብ ኮንትሪቢዩት ክንገብር፣ ዋላ 50 ዶላር ንሰሙን እንዳዋፃእና ዲ ቆቁሩብ ክንሕግዝ ጀሚርና ማለት እዩ። እቶም ንፈልጦም ንፈልጦ። ደሓር ግን እንተረኣናዮ እቲ ዕዮ ሰፊሕ እዩ። ኣዝዮም ብዙሓት እዮም ኣብ ገገዝኦም ኮፍ ኢሎም ዝውዕሉ። ሽዑ እዩ ሃሌሉያ እዚ ናይ ካልኣይቲ ሲዲ ጎይታ እንታይ ክንገብር ምስ በልኩ እታ ካልኣይቲ ሲዲ ክሰርሓ ከም ዘላ ተረዲእኒ። ብኡ ገይሩ ከዓ እቲ መዝሙር እግዚኣብሔር ክወፅእ መዓልቱ ኣኺሉ መዝሙር ወፂኡ። ብኡ ከዓኒ እታ ሲዲ ክገርመኩም ካብቲ ኣታዊ ናታ ንብዙሓት ዝተሓገዘ ካብኡ ንላዕሊ እዚ ነታ ሲዲ ናበይ ከም ትውዕል መዓላ ሪኦም ልቦም ዘለዓዓሎም ካብ ሙሉእ ዓለም ነዚ ነገር እዚ ንሕና እውን ክንድግፎ ኢና ኢሎም ዝደገፉና። ሃሌሉያ። ክሳዕ በማኢት ዝቁፀሩ ቆልዑት ትምህርቶም እንዳተኸፍለሎም ክመሃሩ ፀኒሖም ማለት እዩ ኣብ ካርቱም። እንታይ እየ ክብለኩም ደልየ? I never had any pocket money in my school። ግን እግዚኣብሔር ንቤቱ ፀዊዑ ንዑ ዝኸውን ንኽብሩ ዝኸውን በረኸት ገይሩ ከዓ ንልብኻ ኣለዓዒሉ ንብዙሓት ንበረኸት ክትከውን ድማ ሃሌሉያ የብቅዕ ማለት እዩ። ስለዚ በዚ ደስ ኢሉኒ ክምስክረልኩም ይፈቱና። ሎማዓንቲ ሃሌሉያ ካብ ወርሒ ናብ ወርሒ እትሽገሩ ናይ እግዚኣብሔር መንፈስ ሃሌሉያ ነቲ ወሓጢ ክወቅዕ ኣብ ማእከልና ኣሎ። ንስኻትኩም ግን ዝግብአኩም ግበሩ። ሃሌሉያ። ፈርስት ፍሩት ድዩ? ፈርስት ፍሩትኩም ሃቡ። ዕሽርኩም ድዩ? ንእግዚኣብሔር ሃቡ። ሃሌሉያ። ህያባትኩም ድዩ? ንእግዚኣብሔር ሃቡ። ሃሌሉያ። ቀንዲ እግዚኣብሔር ዘላማመደኒ ናብ በረኸት ንምሕላፍ እንታይ እዩ ነይሩ? ሳክሪፊሻል ዝኾነ ምሃብ ንቤቱ ንዕኡ ምድጋፍ። ድሓር ከዓ እግዚኣብሔር 100 ፎልድስ ኮይኑ ንብዙሓት ንበረኸት። እና እንታይ እየ ክብለኩም ደልየ? ንስኻትኩም እቲ ትገብርዎ ግበሩ። ካብኡ ሓሊፉ ግን እቲ ወሓጢ ናይ እግዚኣብሔር መንፈስ ክወቕዖ ራይት ናው ኣሎ። በኢየሱስ ክርስቶስ ስም ኣሕዋት፣ በኢየሱስ ክርስቶስ ስም ጎይታ፣ እንሆ በዚ ኢሹ እዚ እውን ዝሰቐዩ ኣሕዋት እግዚኣብሔር፣ እንሆ ዝሽገሩ በኢየሱስ ክርስቶስ ኢድካ ትኸፍት እሞ ንበር፣ እንሆ ንፍጡር ኩሉ ተጽግቦ ተጻሒፉ እሞ በኢየሱስ ክርስቶስ ስም ኢድካ ከፊትካ ከተጽግቦም ብበረኸትካ ሎማዓንቲ መሳኹቲ ሰማያት ክኽፈተሎም፣ እቲ ወሓጢ ክግናሕ በኢየሱስ ክርስቶስ ስም፣ ገንዘብ ኣብ ኢዶም ዝኣተወ ኣብ መዓላ ክውዕል በኢየሱስ ስም እጸሊ ኣለኹ። ጎይታ እዚ እውን መርገም እሞ መርገም በዚ ነገር እዚ እውን ክለዓል እጸሊ ኣለኹ። ሃሌሉያ። እግዚኣብሔር ሰናዩ። ኣሜን። እግዚኣብሔር ሰናዩ። ዋላ እውን ብወሊድ ይኹን፣ ሃሌሉያ፣ ከምቲ ኣብ ማእከልካ መኻንን እተዋግርን ሰበይቲ ኣይክትህሉን እያ ዝበሎ። እዚ ኩሉ እንተ ደኣ ርኢናዮ፣ እዚ ዓይነታት መርገም ኣብ ዘዳግም 28 ተጻሒፉ ዘሎ ሽም ክትቆጽሮ ክትሰምዖን ዘስካሕክሕ ዓይነት ዕማማትን መርገማትን ናይ እግዚኣብሔር መንፈስ ካብዚ ኩሉ እንታይ ጌርናይ? ሓራ ጌርናይ። ከምኣ እያ ትብል እታ ቃል። ሃሌሉያ። መርገም ኮይኑ ካብ ሕጊ መርገም ተሻየጠና። ሕጊ መርገም፣ ሕጊ ደይ ምፍጻምና ዝርከብ መርገም በኢየሱስ ክርስቶስ ስም ሎማዓንቲ ናይ እግዚኣብሔር መንፈስ ብክርስቶስ የሱስ ሕጊ ብምፍጻሙ፣ ክርስቶስ የሱስ ኣብ መስቀል ንኣቦ ብምስማሩ፣ እቲ መርገም ናይ ሕጊ ዘይምፍጻም ኣብ ህይወትና ክበጽሕ ዝነበሮ፣ ሃሌሉያ፣ ሓይሊ መርገም በኢየሱስ ስም ተሰይሩ እዩ። ይሰበር ኣብ ኣሕዋተይ ይብል ኣለኹ። ኤክራማ ዶላቫ ሻዳጋባ። ናይ እግዚኣብሔር መንፈስ ኣሎ ኣብ ማእከልና። ሃሌሉያ። ካልእ ዝተኸፍለ ዋጋ፣ ጭንቀት፣ ጓሂ፣ እዚ ምስ መርገም ዝተሓሓዝ ዝበልናዮ። ሃሌሉያ። ኣብ ማርቆስ 15 ካብ 17 ክሳብ 19 እንተ ደኣ ርኢና፣ ንየሱስ ክርስቶስ ቀይሕ ክዳን ከደንዎ፣ ኣኽሊል እሾኽ ተኒጎም ከዓ ኣብ ርእሱ ደፍኡሉ እሞ ይብለና። ወንጉስ ኣይሁድ ኢሎም ከዓ እንዳላገጹሉ ከዱ። ሽዑ ኣኽሊል እሾኽ ኣብ ርእሱ ደፍኡሉ። እሾኽሲ ኣብ ርእስኻ ክትከል እንከሎስ፣ ሊስን፣ ኣብ ኢድካ ከማን እሾኽ ወጊኣትካስ ከመይ እሾኽ ከምታ ሽማዕ ኣብ ርእስኻ ደም ቲፍቲፍ ክብል ከሎ ብእሾኽ ከመይ ዓይነት ጭንቀት የሱስ ተሰኪሙ፣ ከመይ ዓይነት ምንዋጽ ናይ ርእሲ የሱስ ክርስቶስ ተሰኪሙ። ሎማዓንቲ ብጭንቀት ዝተዋሓጥካ የሱስ ክርስቶስ ወሲድልካ ይብለካ ኣለኹ። ክጭነቕ ፍቓድ ኣምላኽ ኣይኮነን። ሃሌሉያ። የሱስ ዝተጨነቐ ኣክንደኻ እዩ። ሃሌሉያ። ስለዚ የሱስ ክርስቶስ ዋጋ ጭንቀትና ኩሉ፣ ዋጋ ጓሂና ከፊልዎ እዩ። ዋላ እውን ኣብ ማቴዎስ እንተ ደኣ ርኢና ኣብ ምዕራፍ 26 ካብ 38 ክሳብ 39 ሽዑ ይብለና፣ ነብሰይ ክሳዕ ሞት ኣዝያ ጒሃ ኣላ ይብል የሱስ ክርስቶስ ባዕሉ። ኣቦይ፣ እዛ ጽዋዕ እዚኣ ክትሓልፍ ዝከኣል ተኾይኑ ትሕለፍ፣ ግናኸ ፍቓድካ ደኣ እምበር ፍቓደይ ኣይኹን፣ ግናኸ ድሌትካ ደኣ እምበር ድሌተይ ኣይኹን። እታ ዝጽዋዕ መራር እያ ነይራ። ክሳዕ ሞት ንልቡ ንነብሱ ክጉሂ ዝገበረቶ ዓይነት ጽዋዕ እያ ነይራ። ግናኸ ዋጋ ሓጢኣት ቀሊል ኣይኮነን። ግናኸ ዋጋ ኩሉ ናይ ደቂ ሰባት መከራ ቀሊል ኣይኮነን፣ ክኽፈል ነይርዎ። ንመስዋእቲ ሓጢኣት ርእሱ ወፈያ ብላና። ሃሌሉያ። ስለዚ የሱስ ክርስቶስ ነብሱ ክሳዕ ሞት ዝጓሃየት ሎማዓንቲ ኣነ ብሓጎስ ንኽሰራሰር እዩ። ሎማዓንቲ ኣነ ብሓጎስ ባህ ክብለኒ፣ ብጎይታ መታን ክሕጎስ እዩ። እግዚኣብሔር ይመስገን። ስለዚ የሱስ ክርስቶስ ክሳዕ ሞት ነብሱ ዝጓሃየት ኣነ ብሓጎስ እግዚኣብሔር ባህ ክብለኒ። ስለዚ ድማ ፊልጲ 4:7 እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ንልብኹምን ንሓሳብኩምን ክሕልዎ፣ ብክርስቶስ የሱስ ክሕልዎ እዩ ዝበለና። ድሌትኩም ዘበለሲ ብጸሎትን ልማኖን ኣብ ቅድሚ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ለውሃትኩም ኣብ ኩሉ ሰብ ይፈለጥ። ሽዑ እንታይ ኢሉ? እቲ ካብ ኩሉ ኣእምሮ ዝበልጥ ሰላም ኣምላኽ ድማ ንልብኹምን ንሓሳብኩምን፣ ሃሌሉያ፣ ብክርስቶስ የሱስ ክሕልዎ እዩ። ልብኻ ዝሕሉ ሰላም ክርስቶስ፣ ሓሳብካ ዝሕሉ ሰላም ክርስቶስ። ሃሌሉያ። እዚ መታን ክወሃበና የሱስ ክሳዕ ሞት ነብሱ ተጨነቐት። ኣኽሊል እሾኽ ኣብ ርእሱ ክሳዕ ክንድዚ ጭንቀት ንሱ። ኦ ሃሌሉያ፣ ሃሌሉያ፣ ሃሌሉያ። እቲ ኣብ ትንቢት ዝተነግረ፣ ኣብ ትንቢት ኢሳያስ 61፣ ንትሑታት ብስራት ከበስርስ እግዚኣብሔር ቀቢእኒ እሞ መንፈስ እግዚኣብሔር ኣብ ልዕለይ ዝበሎ፣ ንስቡራት ልቢ ክዝንን፣ ሎሚ ልብኻ ዝተሰበርካ፣ ልብኻ መታን ክዝነን የሱስ ልቡ ተሰይሩ፣ የሱስ ጉዩ። ንምሩኻት ሓርነት፣ ንእሱራት ምፍታሕ ክእውጅ ለኣኸኒ። ሃሌሉያ። ዓመት ጸጋ እግዚኣብሔር፣ መዓልቲ ሕነ ኣምላኽ ክእውጅ፣ ንኹሎም ሕዙናት ከጸናንዕ፣ ኣእዋም ጽድቂ ንኽብሩ ዝኾኑ ተኽሊ እግዚኣብሔር ተባሂሎም ክጽውዑ፣ ክስመዩሲ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ደፋእኩሎም፣ ክደፍኣሎም፣ ኣብ ክንዲ ሓዘን ከኣ፣ ሃሌሉያ፣ ዘይቲ ሓጎስ፣ ኣብ ክንዲ መንፈስ ጋሆ ከኣ ክዳን ምስጋና ክህቦም ለኣኸኒ። ሃሌሉያ። ሎማዓንቲ ኣብ ከመይ ዓይነት ምርኮ ናይ ኣጋንንቲ ኣለኻ ብዘየገድስ፣ የሱስ ክርስቶስ ሓርነት ክእውጀልካ። ኣብ ከመይ ዓይነት ሓዘን ኣለኻ፣ የሱስ ክርስቶስ ዘይቲ ሓጎስ ክበካ። ኣብ ከመይ ዓይነት መንፈስ ጓሂ ኣለኻ፣ የሱስ ክርስቶስ ክዳን ምስጋና ክኸድነካ። ነዚ እዩ ዋጋ ከፊሉ። ሃሌሉያ። ናይ እግዚኣብሔር መንፈስ ኣሎ ማእከልና። እስኪ ሓጎስ እግዚኣብሔር ሓይልኹም እዩ እሞ ኣይትጓዩ ኢልዎም ነህምያ ንደቂ እስራኤል። ኣቱም ህዝቢ ኣምላኽ፣ ሓጎስ እግዚኣብሔር ሓይልኹም እዩ እሞ ኣይትጓዩ። ሎማዓንቲ እግዚኣብሔር ኣብ ልቦም ዘሰራስር ሓጎስ ክልቀቕ ብቓልካ እጸሊ ኣለኹ። ኤክራማዶላቫሻካ። ናይ እግዚኣብሔር መንፈስ ኣብታ ዝተጨነቐት ነብሲ ሰላም ክኾነላ ኣወጅኩ። ሄካፖላቫዲያባታ። ሃሌሉያ። ልክዕ ኣብቲ ትንቢት ኢሳያስ 61 ወሪድና ኣብ ቁፅሪ 10 ተሪእና፣ ሃሌሉያ። ከምቲ ኣኽሊል ኣብ ርእሱ ዝደፍአ መርዓዊ፣ ከምታ ብስልማት እተሰለመት መርዓት፣ እግዚኣብሔር ልብሲ ምድሓን ኣልቢሱኒ፣ ብመርገፍ ጽድቁ እውን ኣጎልቢብኒ እሞ፣ ብእግዚኣብሔር ኣዝየ ክሕጎስ እየ፣ ነብሰይ እውን ብኣምላኸይ ባህ ክብላ። ብመርገፍ ጽድቂ ዝተኸበበ ህዝቢ፣ ሃሌሉያ፣ ብእግዚኣብሔር ኣዝዩ ዝሕጎስ ህዝቢ እዩ። ስለዚ ሎማዓንቲ ኣሕዋተይ፣ መርገፍ ጽድቂ ዝኸበበኩም፣ ዋጋ ሓጢኣትኩም ኣብ መስቀል ዝተኸፍለ፣ ዋጋ ሕማምኩም ኣብ መስቀል ዝተኸፍለ፣ ዋጋ መርገም ኣብ መስቀል ዝተኸፍለ፣ ዋጋ ድኽነት ኣብ መስቀል ዝተኸፍለ ህዝቢ ኢኹም። ብእግዚኣብሔር ባህ ክብለኩም ይግባእ ይብለኩም። ሃሌሉያ። ሄራባስካንቶላቫድያ። ብጣዕሚ ድሓር ከምኡ ኢየሱስ ክርስቶስ ከምዚ እንዳሰቐይዎ ኣብ መስቀል ክስቀል እንከሎ ከዓ ዝበላ ቃል ኩሉ ሻዕ ብጣዕሚ ኣዝያ ትማርኸኒ ቃል ኣላ። ኣብ ማርቆስ 15:34፣ ብታስዐይቲ ሰዓት የሱስ ብዓብዪ ድምፂ እንታይ ገበረ? "ኤሎሂ ኤሎሂ ላማ ሰበቅታኒ?" ኢሉ ጨርሐ። እዚ ከዓ "ኣምላኸይ ኣምላኸይ ንምንታይ ሓደግካኒ?" ኣሕዋተይ፣ ኦ ሃሌሉያ፣ ከመይ ዝበለ ማይልስቶን እዩ፣ ከመይ ዝበለ ታሪኽ እዩ። ኣቦ ገጽ፣ ሃሌሉያ፣ ውሉዱ ተፈላልዮም ዘይፈልጡ። የሱስ ክርስቶስ ናይ ኣቦ ናይ ህላውነት መንፈስ ኣምላኽ ፈጺሙ ተፈልይዎ ዘይፈልጥ። ኣብታ ሰዓት እቲኣ ግን ሓጢኣት ስለ ዝተሰከመ፣ ኣብታ ሰዓት እቲኣ ግን ሓጢኣት ስለ ዝኾነ፣ ኣብታ ሰዓት እቲኣ ግን መርገም ስለ ዝኾነ፣ እግዚኣብሔር ኣቦ ንሓጢኣት ክርኢ ኣይኮነሉን እዩ። ፈንፊንዎ ንሓጢኣት፣ ንወዱ ገዲፍዎ። ኣቦ ኢሉ፣ "ኤሎሄ ኤሎሄ ላማ ሰበቅታኒ፣ ኣምላኸይ ኣምላኸይ ንምንታይ ሓደግካኒ?" ዋው! የሱስ ከምዚ ክብል ከሎ ክሳዕ ክንደይ ታች እዩ። እዚ ንምንታይ መሲልኩም ኣሕዋተይ? ንሕና መታን ሕብረት ምስ ኣምላኽ ክንገብር። ሃሌሉያ። ኣብ ቀዳማይ ዮሃንስ 1:3 ከምዚ ይብል፣ "ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝርኤናዮን ዝሰማዕናዮን ንዓኻትኩም ንነግሮ ኣለና" ኢሉ። ሕብረትና እውን ምስ ኣቦን ምስ ወዱን ምስ መንፈስ ቅዱስን። ሃሌሉያ። ሕብረትና እውን ምስ ኣቦን ምስ ወዱን እዩ። ንሕና ሕብረት ምስ ኣምላኽ መታን ክንረክብ የሱስ ክርስቶስ ሕብረት ናይ ኣቦኡ ተነፊግዎ። ንሕና ህላውነት መንፈስ ቅዱስ ኢንጆይ ክንገብሮ፣ ኣብ ህላውነቱ ክጥዕመና ዕርፍ ክንብል፣ ንህላውነቱ እናተስተማቐርና ብሓይሊ ክንደፍእ፣ ከም ንስሪ ብኽናፍ ክንድይብ፣ መንፈስ ጥበብ፣ መንፈስ ምስትውዓል፣ መንፈስ ምኽሪ፣ መንፈስ ሓይሊ፣ መንፈስ ፍርሃት እግዚኣብሔር፣ መንፈስ ፍልጠቱን ኣብ ውሽጥና ተነቢሩ ብህላውና እግዚኣብሔር ተኸቢብና ክንነብር ኢየሱስ ክርስቶስ ኣምላኹ ክሓድጎ ነይሩ። ሃሌሉያ። ሎማዓንቲ ሕብረት መንፈስ ኣምላኽ፣ ሕብረት ኣቦ፣ ሕብረት ወዱ የሱስ ክርስቶስ ኣብ ማእከልና ኣሎ። በዚ ባህ ክብለና ይግባእ እዩ። እግዚኣብሔር ይባረኽ። ልክዕ እዚ ዓቢ ጨዲሩ ምስ ድምፁ ምስ ተሰምዐ ከዓ እቲ ዝኾነ እንተ ደኣ ርኢና ኣብ ማርቆስ 15:38 መጋረጃ ቤት መቕደስ እንታይ ኮነ? ካብ ላዕሊ ክሳዕ ታሕቲ ተተርተረ። ሃሌሉያ። ሃሌሉያ። እዚ ኸ ንምንታይ እዩ መሲልኩም? ኣብ ካልኣይ ቆሮንጦስ 3:18 ንሕና ኩላትና ግና ብቕሉዕ ገጽ ነቲ ክብሪ፣ ሃሌሉያ፣ ኤይ፣ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ ኢና። መጋረጃ ተተርቲሩ፣ እቲ ቅድስተ ቅዱሳን ቀደም እቶም ካህናት፣ ሃሌሉያ፣ እቶም ካህናት እንሆ ሰንሰለት ገይሮም ዝኣትውዎ ዝነበሩ፣ ምኽንያቱ ኣብኡ እንተ ተቐዝፉሲ፣ ብሓጢኣቶም እንተ ደኣ ተቐዚፎምሲ፣ በቲ ሰንሰለት መታን ክሰሓቡ። ሕጂ እንታይ ኮይኑ? ተተርተረ። እዚ ኤርያ እዚ እውን ሓጢኣት የሱስ ክርስቶስ ምእታው ተረኺቡ ናብ ቅድስተ ቅዱሳን። ሃሌሉያ። ንስኻትኩም ይብለና እግዚኣብሔር ይመስገን ኣብ 12 ዕብራውያን 22፣ ናብቲ ከረን ጽዮን፣ ናብታ ከተማ ህያው ኣምላኽ፣ ሰማያዊት የሩሳሌምን ናብቶም ኣላፋት መላእኽትን ኢኹም ዝበጻሕኩም፣ ናብ ጉባኤ ኣምላኽ፣ ሃሌሉያ፣ ናብቲ ሰማያት፣ ሃሌሉያ፣ በኹራት ዘለዎ ኣምላኽ ፈራዲ ኩሉ ዘለዎ፣ መናፍስቲ ፍጹማን ጻድቃን ዘለዎ፣ ናብቲ የሱስ ክርስቶስ ባዕሉ ማእከላይ ሓድሽ ኪዳን ዝኾነ፣ ካብ ደም ኣቤል ዝሐሸ ዝዛረብ ደም ዘለዎ፣ ኣብኡ ኢኹም ዝበጻሕኩም እብለና። ሃሌሉያ። ህይወትኩም ምስ ኣምላኽ፣ ሃሌሉያ፣ ኣብ ሰማያት ተሰዊራ ኣላ እብለና። እግዚኣብሔር ይመስገን። ስለዚ እዚ ሕብረት ምስ ኣምላኽ ዝተረኽበ፣ እግዚኣብሔር ይባረኽ። የሱስ ክርስቶስ ምስ ኣቦ፣ ሃሌሉያ፣ ተፈላልዩ እቲ መጋረጃ ስለ ዝተተርተረ እዩ። ክብሪ ንኣምላኽ ይኹን። ኣብ መወዳእታ እታ ነጥቢ፣ ሃሌሉያ፣ መዛዘሚት ክገብራ ደልየ ደለኹ። ሃሌሉያ፣ እግዚኣብሔር ይመስገን። የሱስ ሞይቱ ኣይተረፈን። ኣሜን። የሱስ ሞይቱ ኣይተረፈን። ሞይቱ፣ ሃሌሉያ፣ ናብ ሲኦል ኮይዱ። ኣብ ሲኦል እንታይ ገይሩ? ሃሌሉያ። ኤራባጋ ሳባላባድያ። ኣብ ሲኦል ነቶም ብዘሎ ዘመኖም ብፍርሃት ሞት ተኣሲሮም ዝነበሩ ናይ ብሉይ ኪዳን ቅዱሳን ንዓቶም እንታይ ገበሮም? ሃሌሉያ። ወንጌል ሰበኸሎም። ሃሌሉያ። ንዓቶም ከዓ ሓርነት፣ እግዚኣብሔር ይመስገን፣ ኣወጀሎም። ሽዑ ነቲ ሰይጣን ድማ እንታይ ገይርዎ? ኣፅዋሩ ገፊፍዎ። እግዚኣብሔር ይመስገን። ኣፅዋሩ ገፊፍዎ። እግዚኣብሔር ይመስገን። ነቶም ሕልቅነታትን ስልጣናትን ድማ ኣፅዋሮም ገፊፉ ብግልፂ ኣስተሓፈሮም። እቲ ብሰንኪ ኣዳም ሓጢኣት ናይ ሞት መውግእ ዝሓዘ ሰይጣን እንታይ ገይርዎ? መንዚዕዎ፣ ጥራይ ትሪፍዎ፣ ገፊፍዎ። እግዚኣብሔር ይባረኽ። እዚ ምስ ሰርሐ ኣብ ሲኦል እንታይ ገይሩ ማለት እዩ? ተንሲኡ ብሳልሰይቲ መዓልቲ። ብሳልሰይቲ መዓልቲ ምስ ተንስአ ኸዓ እቲ ትንሳኤኡ ንዓና እንታይ ኮነልና? ጽድቂ ኮነልና። ብትንሳኤኡ ኸዓ ንሕና እንታይ ክንገብር ኢና? ምስኡ፣ ሃሌሉያ፣ ክንትንስእ ኢና። እግዚኣብሔር ይባረኽ። ኣብ ሮሜ 4:25 ንሱ ብሰሪ ሓጢኣትና በጃ ተዋህበ፣ ስለ ጽድቅና እውን ተንስአ። ሃሌሉያ። ትንሳኤ ናይ የሱስ ክርስቶስ ጽድቂ ተኣውጁ ኣብ ቅድሚ እግዚኣብሔር ቅኑዕ ኣቃውማ፣ ሃሌሉያ፣ ማለት እዩ። እግዚኣብሔር ይመስገን። ኣብ ቆሎሴ 3:1 ደጊም ምስ ክርስቶስ ተንሲእኩም እንተኾንኩም ሲ ይብለና። ሃሌሉያ። ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ኣብ ላዕሊ ዘሎ ድለዩ። ምስ ክርስቶስ እምበኣር እንታይ ኮይንና ኢና ንሕና ሕጂ? ተንሲእና ኢና። እግዚኣብሔር ይመስገን። ምስ ክርስቶስ ተንሲእና ኢና። ሃሌሉያ። ኣብ ቀዳማይ ቆሮንቶስ 15:19 እንታይ ይብል? ኣብዛ ህይወት እዚኣ ጥራይ እንተዝኸውን ተስፋና ኣዚና ነደንግፅ ሰባት ምኾንና ነርና። ግናኸ፣ ሃሌሉያ፣ በኹሪ እቶም ዝደቀሱ ኮይኑ ክርስቶስ ካብ ምዉታት ስለ ዝተንስአ ንሕና ተስፋ ዘለና ትንሳኤ እንጽበ ሰባት ኢና። ንገጽ ሕጂ ብዋግዋጎ ንሪኦ ኣለና። ኣብቲ ናይ መወዳእታና ገጽ ንገጽ ንጎይታና የሱስ ክርስቶስ ክንሪኦ ኢና። እግዚኣብሔር ይመስገን። ሃሌሉያ። ስለዚ ከጠቓልል መልእኽተይ፣ የሱስ ክርስቶስ ብኩሉ እቲ ደቂ ሰባት ዝሰቐይዎ ስቓይ ክሓብሮ ነይርዎ። የሱስ ክርስቶስ ከም ሰብ ኮይኑ፣ ከም ኣምላኽ ኮይኑ እኳ እንተመጸ፣ ናይ ኣምላኽነቱ ኣይተጠቐመሉን። ኣብቲ መስዋእቲ ክንሪኦ ከለና፣ ከም ሰብ ኮይኑ፣ ከም ኖርማል ሰብ ኮይኑ፣ ስቓዩ እናተሰቅዩ፣ ሕማምና ከም ሕሙም ውለደይ ኮይኑ፣ መርገምና ተሰኪሙ፣ ሓጢኣትና ተሰኪሙ፣ ክሳዕ ገጽ ኣቦኡ ዝፍለዮ ክሳዕ ክንድዚ ንሰብን ንኣምላኽን ዘፈንፍን ዓይነት ትርኢት ኮይኑ የሱስ ክርስቶስ ዋጋ ከፊሉልና ማለት እዩ። እግዚኣብሔር ይመስገን። ኣብ መወዳእታ ከዓ ኣብ ሲኦል ከይዱ፣ ሃሌሉያ፣ ንሰይጣን ስዒሩልና፣ ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ ዝተጻሕፈ ጽሕፈት ዕዳ ደምሲሱ ኣብ መስቀል ሸንኪሩ፣ ሃሌሉያ፣ ነቶም ሕልቅነታትን ስልጣኖም ኣጽዋሮም ገፊፉ ብኡ እናመስከረሎም እናፈከረሎም ብግልጺ ኣስተሓፈሮም። ኣስተሓፊሩ ንዕኦም ከዓ እንታይ ገበረና? ናብ ላዕሊ ደየበ፣ ተንሲኡ ዓረገ፣ ንደቂ ሰባት ከዓ ውህበት ሃበ። ሄይ ያጋራ ፓሳንታ። ኣብ ኤፌሶን 4:8 ከምዚ ይብለና፣ ስለዚ ናብ ላዕሊ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ። የሱስ ንላዕሊ ምስ ዓረገ ውህበት ንደቂ ሰባት ሃበ፣ ውህበት ንማሕበሩ ሃበ፣ ስልጣን ሃበ። ሃሌሉያ። ስለዚ በዚ ዝተዋህበና ስልጣን ኣብ ልዕሊ ሰይጣን ሎሚ መርገም ዘበለ ናይ ሰይጣን ናይ ብዙሕ ዘመናት ዝዓትዐቶ ብትውልዲ ዝመጽእ ብኻልእ ብናህና ሓጢኣት ዝመጽእ እንዳሰበርና ንብዙሓት ንመንግስቲ ኣምላኽ እንዳመንጠልና ብዙሕ ፍረ ክንፈሪ፣ ኣቦ በቲ ብዙሕ ፍረ ክኸብር፣ እዚ እዩ ፍቓድ እግዚኣብሔር ማለት እዩ። ሃሌሉያ። ኣብ ኤፌሶን 3:10 ኣምላኽ እታ ብዙሕ ዝዓይነታ ጥበቡ ሕጂ በታ ማሕበር ገይሩ ነቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ከፍልጦም ይብለና። የስ፣ እታ ብዙሕ ዝዓይነታ ጥበቡ እምበኣር ንመን ይህብዋ ዘሎ? ንማሕበሩ። ሎሚ ኣብ ማሕበር ኣምላኽ ዘሎ ስልጣን ውህበት እግዚኣብሔር ቀሊል ኣይኮነን። ነዚ ንኽርድእዎ ከዓ ካልኦት ውህበታት ሂቡ፣ ፓስተራት ሂቡ፣ ጓሶት ሂቡ፣ ሃሌሉያ፣ ነቢያት ሂቡ፣ ሃዋርያት ሂቡ። ምክንያቱ ነቲ ዕዮ መታን ክምላእ፣ ንሳቶም ከዓኒ ነታ ብዙሕ ዝዓይነታ ጥበቡ እንዳተጠቐሙ ንኩሉ ሰብ ኢኪብ ክገብርዎ፣ ኩሉ ሰብ በቲ ዝግባእ እንዳገልገለ ንክኸይድ፣ ብዙሕ ሃርቨስት፣ ብዙሕ ዓፂድ፣ ነዛ ፃዕድያ ደላ መንግስቲ ኣምላኽ ዓፂድና ክንኣትዋ፣ ብዙሕ ምህርቲ ሒዝና ክንኣቱ ናይ እግዚኣብሔር ውህበት ተዋሂብና ኣሎ ማለት እዩ። እግዚኣብሔር ዝተባረኸ ይኹን። ክብሪ ንኣምላኽ ይኹን። ኣሜን። ስለዚ እምበኣር ሎሚ ኩሉ ነገርና ናህና መርገም የሱስ ክርስቶስ ወሲድልና እዩ። ልዕሊ ኩሉ ከዓኒ ውህበት ተዋሂብና ኣለና ኣብ ልዕሊ ሰይጣን። ከምቲ ሉቃስ 10 ድዩ ሓቀይ ደለዉ ነቶም 70 ክልእኮም ከሎሲ፣ እንሆ ኣጋንንቲ ድማ ብስምካ ተገዝኡና ኢልዎም፣ ኢሎሞ። እሱ ከዓ እንታይ ኢልዎም? በሎም ሰይጣን፣ ኣብ ቁፅሪ 18፣ በሎም ሰይጣን ከም መብረቕ ክወድቕ ከሎ ርኢኽዎ። እንሆ ተመንን ዕንቅርቢትን ኩሉ ሓይሊ ጸልማትን ክትረግጹ ስልጣን ሂበኩም እየ፣ ዝጎድኣኩም ከዓ የልቦን ኢሉ። እግዚኣብሔር ይመስገን። ሃሌሉያ። ስለዚ ሎማዓንቲ እዚ እዩ እቲ ኣብ ሮሜ 5:17 ክጅምር ከለኹ ዝበልክዎ፣ ሞት ብኣበሳ እቲ ሓደ፣ በቲ ሓደ ማለት ብኣዳም ካብ ገዝአ፣ ሞት በልዎ፣ ሕማም በልዎ፣ ድኽነት በልዎ፣ ጉስቁልና በልዎ፣ ጭንገፋ በልዎ፣ ኩሉ በቲ ሓደ ካብ ገዝአ፣ እቶም ትርፊ ጸጋን ውህበት ጽድቅን ዝተቐበሉ፣ ያ፣ በቲ ሓደ የሱስ ክርስቶስ ኣዝዩ ብዙሕ ኣብ ህይወት ክገዝኡ እዮም። ኣዝዩ ብዙሕ ኣብ ህይወት ክገዝኡ እዮም። ስለዚ ሎማዓንቲ በየናይ ኤርያ ኢና ስትራግል ንገብር ዘለና? ቃል እግዚኣብሔር ንመርምሮ በቲ ኤርያ እቲ። ሓደ ነገር ኣብ ህይወተይ ዝተለማመድክዎ ኣሎ። ብገለ ነገር፣ ብፍላይ ከዓ በዚ ናይ ሕማም ኣዝዩ ሰይጣን ዝዋግኣኒ ስለ ዝነበረ፣ እንታይ ይገብር መስለኩም? ናይ ሕማም ወይ ድማ ናይ ፈውሲ ተስፋታት ይፅሕፎ። ብፍላይ እዚ ናይ እንታይ ገይረዮ? ሓደ ግዜ ገለ 10 ፔጅ ዝኸውን ተስፋታት ኣኪበ ብድምፂ እንዳንበብኩ መሊአዮ። ሽዑ ንግሆ ምሸት፣ ንግሆ ከምዚ ቁርሲ፣ ንግሆ ምሸት ፋዱስ ከኒና ትወስዶ፣ ከምኡ ነዚ ቃል ተስፋታት ንግሆ ፋዱስ ምሸት ይሰምዖ ነይረ። ኢሚድየትሊ ኣብ ህይወተይ ዝረኣኽዎ መጀመርያ ዝተወቕዐ እንታይ ነይሩ መስለኩም? እቲ ፍርሓት፣ ፍርሓት ናይቲ ሕማም ተሰይሩ። ደሓር ከኣ እቲ ምልክታት ክጠፍእ ጀሚሩ። ኣብ መወዳእቱ ከኣ ሙሉእ ብሙሉእ ሂል ኮይኑ። እና ብዚ ስትራግል ንገብረሉ ኤርያ እንተሎ እቲ ተስፋታት ኣውፂና ብእምነት ምሳና ክወሃድ ንብላዓዮ። ምክንያቱ እንታይ መሲልኩም? ቃል እግዚኣብሔር እምነት ዝፈጥር ኣብ ውሽጥኻ እዩ። እንሆ ተስፋ ኣምላኽ ዘበለ ኣብኡ እወንን ኣሜን እዩ። ብኣምላኽ ዘበለ ኩሉ ውዱ እዩ። ኣሕዋተይ፣ ሓደ ሓደ ግዜ ንሕና ምእማን ስለ ዝሸገረና ወይ ኣውት ንደሊ ኢና። እንታይ ይመስለኩም? ገለ ገለ ሕጂ ብዙሓት ንጠቕሳ እንታይ ኢና? ንጳውሎስ ሲ ጸጋ ይኣኽለካ ኢልዎ እንድዩ ንብል ኢና። ጳውሎስ ግን ኣሕዋተይ፣ ጳውሎስ ሲ ዝጨንቆ ሰብ ኣይነበረን። ምናልባት ጳውሎስ ክንደይ ሰማያት ተነጢቑ ዝበጽሐ እዩ። ክንደይ ጸጋታት፣ ክንደይ ፈውስታት፣ ክንደይ ተኣምራታት ብኡ ዝገብር እዩ። ከምኡ ዓይነት ተደይሪኡ ምናልባት ብትዕቢት ክፍንጠር ጎይታ ኣይደልዮን ይኸውን። ስለዚ ሰብ ምዃኑ ክርዳእ እግዚኣብሔር ገለ ገይሩሉ ክኸውን ይኽእል እዩ። እታ ናቱ ኣካይዳ ናይ ጳውሎስ ንኹላህና ኣይኮን። ንሕና ወሪድና ኣበይ በፂሕና ኢና? ነንመዓልቲ ብሽግርን መኸርተትን ነቲ ምግልጋል ከማን ዓቕሚ ንስእን ዘለና። ስለዚ ተስፋ ኣምላኽ ዘበለ እወንን ኣሜንን እዩ። ኣበይ ደሎ እቲ ጉድለት? ኣባና እዩ ደሎ። ኣባና እምበኣር እሞ ቃል እግዚኣብሔር እንታይ? እምነት ካበይ? ካብ ቃል ኣምላኽ እዩ። እምነት ብምስማዕ እዩ፣ ምስማዕ ከዓ ብቃል ኣምላኽ እዩ። ስለዚ ተስፋ ኣምላኽ እንዳውፀና ንስማዓዮ፣ እምነትና ይጠንክር፣ ብኡ ከዓ ንጥሓስ። እግዚኣብሔር ይባረኽ። ንጸሊ። ሃሌሉያ። የራባስካንቶላባዲያማ ሎካ ባቱራ ካንዳ ሴላባ ዱና ማካያ። ናይ እግዚኣብሔር መንፈስ ኣብ ማእከልና ኣሎ። ናይ እግዚኣብሔር መንፈስ ኣብ ማእከልና ኣሎ። ናይ እግዚኣብሔር መንፈስ ኣብ ማእከልና ኣሎ። ጎይታ ብዘድለዮ ምስኻ ተማቐል መንፈስ ኣለኻ ኣብ ማእከልና። ፈውሲ ዘድለዮ ፈውሲ ከተማቐሎ፣ እግዚኣብሔር በረኸት ዘድልዮ በረኸት ከተማቐሎ፣ እግዚኣብሔር ኣሜን። ሃሌሉያ ካብ መርገም ምንጋፍ ዘድልዮ ብኡ ክትራኸቦ ከተማቐሎ፣ ናይ ኣጋንንቲ እስራታት ዘሳቕዮ፣ ብለይቲ ሕልምታት ዝውርወር፣ ናይ ዝሙት ስእልታት ዝውርወር በኢየሱስ ስም እሰብር ኣለኹ። ኤራማንዶላባ ካዲያባ ብለይቲ ዝውርወር ናይ ኣጋንንቲ ፍላጻ ዝሙት ንኽፍጽም ስምዒት ዘለዓዕል ስእልታት በኢየሱስ ስም ሰበርክዎ። በኢየሱስ ስም ሰበርክዎ። በኢየሱስ ስም ሰበርክዎ። ኤክላማዶራባሽያላባጋንታ ማእሰርቲ ዘበለ ኩሉ ይሰባበር። I break the chain። ካብ ወለዶ ዝመጽእ እንሆ ወድኻ ደቅኻ ኩሉ ወይ ድማኒ ሃሌሉያ ኣሕዋትካ ኩሎም ፍቱሓት እዮም፣ ናትካ ሓዳርካ ኣይጸንዕን እዩ ዝብል against relationship በኢየሱስ ስም ሰበርክዎ። ይበተን። ሃላጋማ ሶተለብያ ኣቦኻ በዚ ሓሚሙ በዚ ሞይቱ፣ ኣዴኻ በዚ ሓሚማ፣ ሓውኻ ከምዚ ኢሉ ተጸሊሉ፣ ንስኻ እውን ካብዚ ትወፅን ኢኻ ዝብል ዝከታተል መንፈስ በኢየሱስ ስም ተሰበር። ኤክላማዶራ ያማንዳ ሄካላ ዶቫ ሻካባ እግዚኣብሔር ኤካማንዶላ ቫካዳባሳ ንሳቶም ወፂኦም ሰበኹ፣ ንሱ ከዓኒ ብዝስዕብ ተኣምራት ቃሉ ኣጽንዖ ጽሑፍ እዩ። ቃልካ ዘጽንዕ መንፈስ ሃሌሉያ ሄላማዶራ ሃሌሉያ ቃሉ ልኢኹ ፈወሶም፣ ካብ ጉድጓዶም ኣናገፎም፣ ካብ ጉድጓድ መርገም ይውፅኡ ሃሌሉያ፣ ካብ ጉድጓድ መርገም ይውፅኡ ሃሌሉያ፣ ካብ ጉድጓድ ሕማም ይውፅኣ ነፍሳት፣ ካብ ጉድጓድ ጭንቀት ይውፅኣ ነፍሳት ሃሌሉያ። እግዚኣብሔር ካብ ጉድጓድ ሓጢኣት መለምማድ ይውፃእ። ኪዳን ካብ ህዝብኻ ትፍጽም ኣምላኽ ሄካላማ ዲያባካ ንቓልካ ብእምነት ምስኣቶም ክወሃሃድ ክጠቕሞም እግዚኣብሔር ይጸሊ ኣለኹ። ምስትውዓሎም ክፈት፣ ምእማኖም ሃሌሉያ ደይ ምእማንና ደግፍ። ጎይታ ክትፍውሰና እንዳደለኻ ሰኣን ምእማንና ኣይትረፍና። ሎማዓንቲ ንእመነካ ኣሎና። እግዚኣብሔር የሱስ ክርስቶስ ናይ ምእማንና ሊቀ ካህን ተጻሒፉ ኣሎ እሞ ንእመነካ ኣለና ሎማዓንቲ። ኣታ ናይ ምእማንና ሊቀ ካህን ክርስቶስ ሎማዓንቲ ንእመነካ ኣለና፣ ንእመነካ ኣሎና። ንፈውስና ንእመነካ ኣለና፣ ንምውላድና ንእመነካ ኣለና፣ ንፍርያማነትና ንእመነካ ኣለና። ሃሌሉያ ንምጥሓስና ንእመነካ ኣለና፣ ንኣገልግሎትና ንእመነካ ኣለና። ኦ ጋራ ማሳታ ላቫዲያ ባጋ ንደቅና ንእመነካ ኣለና። ኤክራማንዶ ላቫስያ ሲስተም ናይዚ ዓለም ኣይሓዞም በኢየሱስ ስም። መርገም ዓንኬል በኢየሱስ ስም ይሰበር። ኤክሎቫዳ ማስካ እግዚኣብሔር ተባረኽ። ክብሪ ኩሉ ንዓኻ ይኹን። ጎይታ ተመስገን። ኣሜን።